ሰናይ። ሰላም ንኹልኻትኩም ተሳተፍቲ ካቶሊካዊ መኣዲ ሕውነት። መኣዲ ቀሪባ ንህይወት በረኸት፣ መኣዲ ሰላም፣ ጽድቂ፣ ሰብኣውነት፣ ንኹሉ ኣብ ዘሎ ፍቕሪ ክላበስ ሕውነት። ክብሪ ሰብ መሰረታ መን ካብ መን ከይበለት፣ ቋንቋ፣ ዓሌት፣ ሕብሪ፣ ጾታ ከይፈለየት፣ ንኹሉ ትሓቁፍ ንስለ ሰላም፣ ቅሳኔት፣ ሓበራዊ ዕብየት። ንርድኢት ጥበብ ትዕድም ንብርሃን ህይወት፣ ንቐደም ትብለኩም ንቋደስ ኣብ ካቶሊካዊ መኣዲ ሕውነት፣ መኣዲ ሕውነት። ሶበ ይሄልዉ አኀው ኅቡረ። ሶበ ይሄልዉ ናሁ ሰናይ ወናሁ አዳም፣ ናሁ ሰናይ ወናሁ አዳም፣ ሶበ ይሄልዉ፣ ሶበ ይሄልዉ፣ ሶበ ይሄልዉ አኀው ኅቡረ፣ ሶበ ይሄልዉ፣ ሶበ ይሄልዉ፣ ሶበ ይሄልዉ አኀው ኅቡረ። ክብሪ ኩሉ ንእግዚኣብሔር ይኹን። ጸሎትና ኸኣ ኣብ ቅድሚ እግዚኣብሔር ቅቡል ይኹን። እሞ ሰላምታ እኳ በጺሑና ኣሎ ካብ ኩልኻትኩም፣ ካባና ኸኣ ሕጂ ብሓደ ውዑይ ዝበለ መንፈስ ካብ ልብና ዝፈልፈለ፣ ከምቲ ኣብ ማእከል ስርዓተ ቅዳሴና እነዘውትሮ ሰላም ንብለኩም ንኹልኹም ኣብ ዘለኹሞ ማለት እዩ። ንኽቡር ኢሳያስ ሓወይ ሰላም እብሎ፣ ንኽቡር ሊቀ ዲያቆናት ዮሃንስ ሰላም እብሎ። ከምቲ ዝጠቐስክዎ በቲ ኣብ ማእከል ናይ ቅዳሴና ዘሎ ሰላምታ ብዜማ ከቕርቦ እየ፣ ክትሓብሩኒ ኸኣ ጽውዕ። ጸልዩ በእንተ ሰላም ፍጽምት ወፍቅር ተአምሁ በበይናቲክሙ በአምኃ ቅድሳት ክርስቶስ አምላክነ ረስየነ ድልዋነ ከመ ንትአማኅ በበይናቲነ በአምኃ ቅድሳት። ኣሜን። ምእንቲ ፍጽምትን ሰላምን ፍቕርን ጸልዩ። ንሓድሕድኩም ከኣ ብቕዱስ ሰላምታ ሰላም ተባሃሃሉ። ኦ ክርስቶስ ኣምላኽና፣ ብቕዱስ ሰላምታ ነንሕድሕድና ሰላም ክንበሃሃል ብቑዓት ግበረና። ኣሜን። ኣሜን። የቐንየለይ። ኣሜን። ኣሜን። እግዚኣብሔር ስለ ኩሉ ዝተመስገነ ይኹን። ደጊመ ንኹልኻትኩም እንቋዕ ብሰላም ኣራኸበና ክብል እፈቱ። ብፍሉይ ንኽቡር ሓውና ዲያቆን ዮሃንስ፣ ከምኡውን ምሩኽ ሓወይ በረኸት፣ ኣምላኽ እግዚኣብሔር ከምዚ ኢሉ ካልኣይ ግዜ ክንራኸብ ዕድል ዝሃበና ክብሪ ንእግዚኣብሔር ይኹን። ኩልኻትኩም ተኸታተልቲ እውን ደጊመ እንቋዕ ብሰላም መጻእኹም ክብል እፈቱ። ኣብቲ ዝሓለፈ ዝነበረ ናይ ዝገበርናዮ ናይቲ ቀዳማይ ክፋል ዝነበረ ብሓቂ ኩሉ እቲ ሕውነትኩም፣ ፍቕርኹም፣ ሓልየትኩም፣ ምስጋናኹም፣ ጸሎትኩም ኩሉ ዘርኣኹምና ብልቢ፣ ብሓቂ ብልቢ ነመስግን። ኣምላኽ ከኣኒ ብሓቂ ንሕና ከማን ድኹማት ከለና ከምኡ ዝሓሰብናሲ እግዚኣብሔር ግን ዝፈጠረ ኣምላኽ ንሕና ብንእሽተይ ፈቲና ኣለና። እግዚኣብሔር ከኣ ብዓቢ ነገር ዝፈዲ ኣምላኽ ስለ ዝኾነ ብሰናይ ነገር ከም ዝገብሮ ኣይንጠራጠርን ኢና እሞ ብሓቂ ከመስግን ይፈቱ። ንኩልኻትኩም ሕጂ እውን ኩሉ ምሳና መታን ክሓብር ናብ ኩሉ ሸር ክትብልዎ ደጊመ ከዘኻኽረኩም እፈቱ። ሕጂ እውን ካልኣይ ክፋል ብቐጥታ ክንሓልፍ ኢና። ክቕጽል እዩ ማለት እዩ። ካልኣይ ክፋል፣ ሳልሳይ ከም ፍቓድ እግዚኣብሔር ማለት እዩ ክህልወና እዩ። ሕጂ ነስተውዕል፣ ንርአ። ብቐዳማይ ዝበላ በረኸት ሓወይ ኣላ፣ ደጋጊመ ክሰምዖ ከለኹስ ገለ ነገር ተሪፉኒ። እባ ገለ ነገር ኣብ ርእሰይ ተሪፋ። እንታይ ኢሉ? ንዓናሲ ምፍላጥን ወይ ምፍላጥን ስለ ዝወሓደና እዩ ኣብዚ ወዲቕና ዘለና ዝበለ ነጥቢ ዓባይ ነጥቢ እያ። ሕጂ ከዓ ክንፈልጥ ልቢ ኢልና ብሓቂ ህድእ ኢልና ነስተውዕል እሞ ክንፈልጥ ኢና፣ ሽዑ ክንፋለጥ ኢና ማለት እዩ። እግዚኣብሔር ስለ ኩሉ ዝተመስገነ ይኹን። ዲያቆን ሓወይ፣ ናባኻ ክበካ መድረኽ። ጽቡቕ፣ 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 ኤሱ። እሞ ከምዚ ኤሱ መእተዊ ዝገበራ ማለት እዩ። ሕጂ እውን ናብ ዓይና ክንምለስ፣ ክንፈልጥ፣ ፈሊጥና ኸዓ ክንፋለጥ። ስለዚ ካብ ምፍላጥ ፍቕሪ ይመጽእ። ንዘይትፈልጦ ክተፍቅሮ ቀሊል ኣይኮነን። ንሕና እሞ ከም ሰባት፣ ከም ኣሕዋት ንፋለጥ፣ እቲ ፍልጠትና ኸዓ ነንሕድሕድና ሼር ንገባበር፣ ንከፋፈል። ሽዑ እቲ ፍልጠትና ናብ ፍቕሪ ክወስደና ይኽእል እዩ። እምበኣር ከምዚ ኢሳያስ ኣብ መእተዊ ዝበሎ፣ ኣብ ዝሓለፈ ሰሙን ዝዳህሰስናዮ ታሪኽ ክርስትና ኣሎ። ክቡር ዲያቆን ሓወይ ዮሃንስ ንግብረ ሃዋርያት ኣንቢብናያ ክንመጽእ ዓዲሙና ነይሩ። ተስፋ እገብር ኩላትና ከም ዝጠዓመና ብውሕዱ ንግብረ ሃዋርያት ተላሊናዮ መጺና ክንህሉ። እምበኣር ኣብ ግብረ ሃዋርያት ዝረኣናዮ ታሪኽ እንተ ደኣ ኣልዩ ኮይኑ፣ እቲ ዝዓበ ቤተ ክርስቲያን ከም ዝተወልደት እዩ። ቤተ ክርስቲያን ብበዓለ ጰራቅሊጦስ መዓልቲ ከም ዝተወልደት፣ ምናልባት ናይ ኩላህና በርዝደይ ይህልወና ኸውን እዩ። ናይ ደቀይ በርዝደይ ክህልወኒ ይኽእል እዩ። ናይ ደቅኹም በርዝደይ ክህልወኩም ይኽእል እዩ። ናይ ኣሕዋትኩም፣ ናይ ቤተሰብኩም በርዝደይ ክህልወኩም ይኽእል እዩ። ክንደይ ካባና እዩ በርዝደይ ናይ ቤተ ክርስቲያን ኣብዒሉ ዝፈልጥ? ስለዚ ዓመታዊ ኣብ በዓለ ጰራቅሊጦስ ዓመተ ልደታ ነዛ ቅድስት ቤተ ክርስቲያን እዩ። ከምኡ ኢና ተማሂርና። ነዚ ዓመት ዓመት ሰለብሬት ክንገብር ኢና ማለት እዩ። ካብቲ ዝፈለጥናሉ ሰዓት ኢና ንሕተት። ምናልባት ዘይፈለጥናዮ ሓሊፉና ክኸውን ይኽእል እዩ። ካብታ ዝፈለጥናዮ መዓልቲ ግን ንበዓለ ጰራቅሊጦስ ዓመተ ልደት ናይ ቅድስት ቤተ ክርስቲያን ምዃኑ ተማሂርና ኣለና። ድሕሪኡ ኣበይ ኢና በፂሕና? ነታ ቤተ ክርስቲያን ምስ ተወልደት ሃዋርያት እውን ናብቶም ብድሕሮም ዘለዉ ክርስቲያን ምስ ኣሰጋገርዋ፣ እቶም ብድሕሮም ዘለዉ ክርስቲያን ንቤተ ክርስቲያን ከመይ ሒዞማ? ከመይ ተቐቢሎማ? ከመይ ኣመሓዲሮማ? እንታይ ኣጋጢምዎም? ምናልባት ክርስትና ወይ ቅድሚ ክርስትና ምምፅኡ ከምቲ ዝረኣናዮ ወይ ኣይሁዳውያን ወይ ከዓ ኣረማውያን ነይሮም ኢልና ክንመቕሎም ንኽእል ናብ ክልተ። ኣብ ናይ ኣይሁድ ዝኣምኑን ኣብ ናይ ኣረሜንነት ዝኣምኑ፣ ፔጋኒዝም። ገሊኦም ኣብ ውሕጅ፣ ኣብ ገረብ፣ ኣብ ፀሓይ ወዘተረፈ። እቲ ገለ ከዓ ሕሩይ ህዝቢ እግዚኣብሔር ከዓ ኣብ ናይ ኣይሁድ እምነት ከም ዝነበረ እቲ መባእታዊ ዝኾነት ዘየደናግር ሓሳባት ክንወስድ ንኽእል ኢና። እዚ ካብዚ እምበኣር እያ ቤተ ክርስቲያን ትዕንብብ ዘላ። ካብ ኣይሁድ ከመይ ክርስትና ተወሊዱ ናብ ኣህዛብ ምስ ከደኸ እቲ ክርስትና ኣብኡ እንታይ ኣጓጢምዎ? ከመይ ዓብዩ? ምስ በዝሐ ኸ እንታይ ኣጋጢምዎ? ክንርኢ ኢና ሎማዓንቲ። ምስ በዝሐ መቸም እንዳበዝሐካ ምስ ከድካ ዘይምስምማዕ ክመጽእ ይኽእል እዩ። ካልእ ሓሳብ፣ ካልእ ፍልስፍና ክህሉ ይኽእል እዩ። እዚ ኸዓ ኣጋጢሙ ኣብቲ ቤተ ክርስቲያን። እዚ ከጋጥም ከሎ ግን ኩሉ ግዜ ንመንፈስ ቅዱስ ጸዊዖም ብሓባር ናብ ጉባኤ ይኣትዉ ነበሩ። መበገሲ ዝኾነ ሎማዓንቲ ሓያሎ ጉባኤታት እንተገይሩ፣ ንሕና ግን ሎማዓንቲ ካብ ጉባኤ ንቅያ ጀሚርና ንጉባኤ ቁስጥንጥንያ ወሲኽና ናብ ጉባኤ ኤፌሶን ክንበጽሕ ናይ እግዚኣብሔር ቅዱስ ፍቓድ ይኹን። ነዚ ኣመልኪቱ ናይ ነገረ መለኮት ስኮላር ዝኾነ ክቡር ዲያቆን ሓወይ ዮሃንስ ሕቶ ከቕርበሉ እየ። ኣነ ከዓ ምስ ሕቱ፣ ምስ ናቱ መልሲ እንዳሰዓብኩ ማለት እዩ፣ ዝውሰኽ ሓሳባት ወይ ዝጎድል ሓሳባት እንተ ደኣ ኣልዩ ኮይኑ እንዳመላኹ እንዳተካኹ ክኸይደ ማለት እዩ። ምናልባት ስቴፕ ባይ ስቴፕ ክኾነልና እየ ዘነጽሮ ዘለኹ። ስለዚ ንክቡር ዲያቆን ዮሃንስ ዘቕርበሉ ናይ መጀመርያ ሕቶ፣ ጉባኤ እንታይ ማለት እዩ? ድሕሪኡ ክንደይ ጉባኤታት ከ ኣሎ? ማለት ክንደይ ዓይነት ጉባኤታት ኣሎ ናብ ዝብል ሕቶ እውን ክሰግር እየ ማለት እዩ። መጀመርያ ግን ክቡር ሊቀ ዲያቆናት ዮሃንስ ናብ ትርጉም ናይ ጉባኤ ክትሕብረና ዕድመካ ኣለኹ። የቐንየለይ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰማይን ምድርን ዝፈጠረ፣ ዝረአን ዘይረአን ዝፈጠረ፣ ኣብቲ ዳሕራይ ዓለም ድማ ካብ ኣዴና ካብ ቅድስት ድንግል ማርያም ተወሊዱ ንኹሉ ዓለም ድሕነት ዝሃበ ጎይታናን መድሓኒናን ኢየሱስ ክርስቶስ ክብሪ፣ ግርማ፣ ውዳሴ፣ ኣምልኾት ንዕኡ ይኹን። ኣሜን። ደጊመ ስለቲ ዝተገበረለይ ዕድመ ከመስግን እፈቱ። ንካቶሊካዊት ቤተ ክርስቲያን ኤርትራ ኣብ መኣዲ ሕውነት ንኻልኣይ ግዜ ክመጽእ ዝተገበረለይ ክቡር ዕድመ ከመስግነኩም ይደሊ እየ። ንክልቲኹም ዲያቆን በረኸት ይኹን ሓውና ኢሳያስ ስለቲ ክቡር ግዜኹምን ከምኡ ድማ ኣምላኽ ኣብ ልብኹም ፍቕሪ ስለ ዘቐመጠልኩም ናይ ህዝብኹም ድማ ሓላፍነት ዝስምዓኩም ዓይነት ሰባት ብምዃንኩም እቲ ዘለና ጸጋ ክንካፈል ኢልኩም ከምዚ ዓይነት ስጉምቲ ምውሳድኩም ድማ ደጊመ ከየመስገንኩኹም ክሓልፍ ኣይደልን እየ። ከም ሽማ መኣዲ ሕውነት ክትኮነልኩም፣ ንህዝብና እውን መኣዲ ሕውነትን ፍቕርን ክትኮነሉ ጸሎተይን ምንዮተይን እዩ። ምኽንያቱ ኣምላኽ መኣዲ እዩ ዝፈጥር፣ ሰይጣን ድማ ነቲ መኣዲ እዩ ዘፍርሶ። ስለዚ ቅዱስ መኣዲ ብምፍጣርኩም ቀሊል ነገር ኣይኮነን። ኣብ ቅድሚ ጸላእተይ መኣዲ ትሰርዓለይ ኢልዎ ዘማራይ ዳዊት። ስለዚ እግዚኣብሔር እንተፈተወ ንሰብ ኣብ ቅድሚ ጸላእቱ መኣዲ ይሰርዕ እዩ፣ ከምኡ ድማ ኣብ ቅድሚ ጸላእቱ ነቲ ሰብ ብሰላም ክሕድሮ ኣምላኽ ይኽእል እዩ። ስለዚ ኣብዛ ጸላኢትና ዝኾነት ዓለም ብኣብ ወልድ መንፈስ ቅዱስ ዝተፈጠረ ፍጡሩ ከምዚ ከማይን ከማኹምን ጸላኢ የብልናን ኢለ እየ ዝኣምን ኣነ። ግን እዛ ዓለም ጸላኢትና ምዃና ግን ቃል ኣምላኽ ነጊርና ኣሎ ማለት እዩ። ንዓለምን ፍትወታን ኣይተፍቅርዎ ከም ዝተባህለ ገዛኢ ናይዛ ዓለም እዚኣን እዛ ዓለም እዚኣ ግን ጸላኢት ናይቲ ቅዱስ መኣዲ፣ ጸላኢት ናይ እግዚኣብሔር፣ ጸላኢት ናይቲ መለኮታዊ ሓይሊ እያ ዘላ ማለት። እሱ ከዓ በቲ ናይ ሰይጣናዊ ባህርያትን ተግባራትን ማለት እዩ። እሞ ስለዚ ኣብዚ እዋን እዚ ከምዚ ኣፍ ደገ ምርካብና ንኣምላኽ ከመስግኖ ይደሊ። ኩላትና ነቲ ክርስትና ብጽቡቕ መገዲ ክንርድኦ፣ በቲ ሓንሳብ ኣብ ኣእምሮና ዝተረዳእናዮ ብፍላጥ ድዩ ብዘይፍላጥ፣ እንተ ብልማድ እንተ ብባህሊ ዝመጻናዮ ዘይኮነ፣ ክርስትና ኣዝዩ ዓብይን ዓሚቑን ስለ ዝኾነ ንክርስትና ክንፍትሾ ክንምርምሮ በዚ ኣጋጣሚ ንኩልኻትኩም ክዕድመኩም እደሊ እየ። ተዘይኮይኑ እቲ ኣብ ግብረ ሃዋርያት ከተንብብዎን ክነንብቦን ዘቐነና ኣብ ምዕራፍ 9 ዘሎ ሳውል ንኢየሱስ ክርስቶስ ኣብ ደማስቆ ከሳጉ ክኸይድ ከሎ ሳውል ሳውል በሊሕ እንተረገጽካስ ንርእስኻ እዩ ዝገደካ ኢልዎ። ንመን ይዋ ንመን እየ ደሳድድ ዘለኹም ምስ በሎ ንዓኣቶም ነቶም ክርስትያናት ምስዳድ ማለት ድማ ንጎይታና ኢየሱስ ክርስቶስ ምስዳድ ምዃኑ እዩ ነጊሩ። ስለዚ ሎሚ ንዘራረበላ ዘለና ሃዋርያዊት ቤተ ክርስቲያን ከም ምዃና መጠን ኣብቲ ሓደ ደንበ ሃለዉ ኣብዚ ሓደ ደንበ ሃለዉ ብዘይግቡእ ነታ ሃዋርያዊት ቤተ ክርስቲያን ምጽራፍን ምዝላፍን ግን ንኢየሱስ ክርስቶስ ምዃኑ ነታ ብደሙ ዘጥረያ ቤተ ክርስቲያን ቃልና ብድፍረት ንዝልፍ ከም ዘለና ኣእምሮና ክነረድኦ ኣሎና፣ ብመንፈስ ድማ ክንሓስብ ክንክእል ኣሎና። ንሕና ምናልባት ኣብቲ ዘለናዮ ማሕበራት እሱ ጥራይ ናትና ኢልና ንሓስብ ንኸውን። ኢየሱስ ክርስቶስ ነታ ብደሙ ዘጥረያ ቤት ግን ዋናኣ እዩ፣ ርእሳ እዩ። ስለዚ ከም ናይ ሳውል ዘይተቐየረ ናብ ጳውሎስ ከምኡ ዓይነት ጠባያትን ባህርያትን ከይህልወና እሞ ንኢየሱስ ክርስቶስ ማለት ሓደ ክርስትያን የማነይቲ ኢደይ ትሕሸኒ ካብ ጸጋመይቲ ኢደይ ከም ምባል ጌርና ክንወስዶ ንኽእል ኢና። የማነይቲ ዓይነይ ትሕሸኒ ካብ ጸጋመይቲ ዓይነይ ከም ምባል ጌርና እውን ክንወስዶ ንኽእል ኢና። ስለዚ ኣብ ከምኡ ዓይነት ድሑር ዝኾነ ወዲቕና ኣብያተ ክርስቲያናት ኣብ ምዝላፍ ግዜና ከይነሕልፎ ንክርስቶስ ድማ ከም ሳውል በሊሕ እንተረገጽካ ንዓኻ እዩ ዝገደካ ዝበሎ ናባና ከይግምጠል ምእንቲ ብሰፊሑ ነቲ ክርስትና ክንሪኦ። ስለዚ ናብቲ ዲያቆን በረኸት ዝቐረበልና መኣዲ ድማ ክኣቱ እየ። እግዚኣብሔር ምግላጹ ክበና ናይ ኩሉ ዝኽእል ኣምላኽና እግዚኣብሔር ፍቓዱ ይኹን እምበኣር። ሎማዓንቲ ንሕተቶ ዘለና ጉባኤ ቤተ ክርስቲያን ከም መእተዊ መፂኡ ዘሎ ጉባኤ ቤተ ክርስቲያን እንታይ ማለት እዩ ዝብል ሕቶ እዩ መፂኡ ዘሎ። ጉባኤ ቤተ ክርስቲያን ኩሉና ከም እንፈልጦ ቤተ ክርስቲያን ተኣኪባ ብመልክዕ ሲኖዶስ ክኸውን ይኽእል፣ ናይ ሎካል ሲኖዶስ ክኸውን ይኽእል እዩ። ካብ ሃገር ናብ ሃገር ዝሰገረ ሲኖዶስ እውን ክኸውን ይኽእል እዩ። ኢኩሜኒካል ጋዘሪንግ እውን ክኸውን ይኽእል እዩ። ብዝኾነ ብቕልል ዝበለ ካብ ግብረ ሃዋርያት መበገሲ ስለ ዝኾነ እቲ ቋንቋ ኣብ ግብረ ሃዋርያት ምዕራፍ 15 እቲ ናይ መጀመርታ ጉባኤ ተባሂሉ ተጻሒፉ ዘሎ ናይ ኢየሩሳሌም ሲኖዶስ፣ ናይ መጀመርታ ሲኖዶስ፣ ቅዱስ ሲኖዶስ ንብሎ ዘለና ኣብ ግብረ ሃዋርያት ምዕራፍ 15 ዝተረኸበ እዩ። እዚ ዘምጽኦ ድማ ዝሓለፈ ኣንዊሕና ስለ ዝረኣናዮ ነዛ ሲኖዶስ ዝምልከት ግን ንእሽተይ ክንጠቅስ ኢና። እቲ ምኽንያት መእከቢኦም ክንሪኦ ከለና ድማ ቅዱስ ጳውሎስ ኣብ ዝሓለፈ ዝረኣናዮ እቲ ዝሰብኮ ዝነበረ ካብቶም ናይ ኣይሁድ ዝተፈለየ ኮይኑ ተሰሚዕዎም። ምኽንያቱ ንሳቶም ሕጊ ሙሴ ምኽባርን ግዝረትን ዝኣመሰለ ከም ዋና እምነት ገይሮም ወስድዎ ስለ ዝነበሩ፣ ሃዋርያ ቅዱስ ጳውሎስ ድማ ንሰብ ገላትያ ምግዛር ኮነ ዘይምግዛር ዝዓብስ ኣብ ድሕነት ዋላ ሓንቲ የብሉን ኢልዎ። ስለዚ ሕጂ እውን ጓል ኣንስተይቲ ብመሰረቱ ኣብ መጽሓፍ ቅዱስ ግዝረት ኣይነበረን። ወዲ ተባዕታይ ሕጂ እውን ንጽሬት እንተዘይኮይኑ ምስ እምነት ዝተተሓዘ ነገር የብሉን። ኣብ ቆላሴ ምዕራፍ 2 ምስ ከደ ባዕሉ ሃዋርያ ጳውሎስ እቲ ብጥምቀት፣ እቲ ግዝረት ዝነበረ ብጥምቀት ተተኪኡ ኢልዎ። ስለዚ ናብ ኢየሱስ ክርስቶስ ዝመጽእ፣ ናብቲ ድሕነት ዝመጽእ፣ ናብቲ ናይ ቀራንዮ ዝተኸፈለ ዋጋ ዝመጽእ ዝደሊ እንተሎ ናይ መጀመርታ ኣፍ ደገ ጥምቀት ኮይና ንሪኣ፣ ምስጢረ ጥምቀት ማለት እዩ። ስለዚ ነዚ ከምዚ ዓይነት ዝኣመሰለ ፍልልያት ክዓርፍ ስለ ዘለዎ ቅዱስ ጉባኤ ኣብ ኢየሩሳሌም ኣብ 49 50 ዘሎ ዓመተ ምህረት ከም ዝተኻየደ ኣብ ግብረ ሃዋርያት ምዕራፍ 15 ተጻሒፉ ኣሎ። ስለዚ እቲ ቅዱስ ጉባኤ ተኣኪቦም፣ እቶም ሃዋርያት ተኣኪቦም፣ እቶም ሽማግለታት ተኣኪቦም ነቲ ዝኸይድ ዝነበረ ኩነታት መርሚሮሞ። ስለዚ እቲ ጉባኤ ከምኡ እዩ ዝገብር፣ ይእከብ፣ ይጽሊ፣ ይምርምር። እዛ ጉባኤ እዚኣ ቀጻልነት ክትህልዋ ዘለዋ ጉባኤ ልቢ ኢልና ኣብኡ ከይድና ኣንቢብና ንረኣያ። እተን ዝወሰንወን ሰለስተ ዓበይቲ ነገራት ወሲኖም ኣለዉ። ስለዚ እቲ ቅዱስ ጉባኤ ከምኡ ገይሩ እዩ ዝውስን። እቲ ቅዱስ ሲኖዶስ፣ ሲኖዶስ እቲ ቃሉ ናይ ግሪክ እዩ፣ ኣሰምብሊ ማለት እዩ። ቅዱስ ጉባኤ፣ ቅዱስ ሕብረት ዝተኣከቡ ናይቶም ኣቦታት ሃዋርያት በዚኣ ዝጀመረት እያ። ንሶም ከዓ እንታይ ኢሎም? ንጣዖት ዝተሰውዐ ዝሓለቐ ካብ ምንዝርና ክትርሕቁ እዚ ንዓናን ንመንፈስ ቅዱስን ተራእየና ኣሎ ኢሎም ኣዋጊሮም። ስለዚ እቲ ቅዱስ ሲኖዶስ ጾምን ጸሎትን ዘዘውትር ክጽሊ ዝኽእል፣ እቲ ዝውስኖ ውሳኔ ድማ ነቲ ክርስትና የዕናዊ ከይከውን፣ ነታ ማሕበር ናይ ኢየሱስ ክርስቶስ ኣዕናዊ ከይከውን፣ ነቶም ህዝቢ ኣምላኽ ድማ ጽዕነት ዝውስኽ ከይከውን፣ ካብዚ እንተብዛሕናልኩም ጽዕነት ክነብዝሓልኩም ኣይደለናን። እዘን ዝወሰናየን ውሳኔታት እዚኣተን ከዓ ንዓና ንመንፈስ ቅዱስን ተራእየና ኢሎም ውሳኔ ዘሕለፉላ። ስለዚ እታ ናይ መጀመርታ ጉባኤ ኣብ ግብረ ሃዋርያት 15 ዘላ እያ። ቤተ ክርስቲያን ካብዚ ጀሚራ እያ እቲ ቅዱስ ሲኖዶስ ወይ ድማ ቅዱስ ጉባኤ፣ ካውንስል፣ ከምኡ ድማ ኢኩሜኒካል ካውንስል እንዳበለት ትኸይድ ዘላ። እቲ ቅዱስ ጉባኤ መበገሲኡ ኣብ ግብረ ሃዋርያት ስለ ዝተረኸበ እዩ። ምኽንያቱ እቲ ክርስትና በብውልቁ ከይከይድ እሞ በብውልቂ ተኾይዱ ናይ ውልቂ ኮይኑ ከይተርፍ ቤተ ክርስቲያን ብጉባኤ እንዳተኣከበት ከይዳ። እተን ክንደይ ዓይነት ጉባኤታት ኣለዋ ኢልና ብፍላይ ሎማዓንቲ ንርእየን ሰለስተ ዓበይቲ ጉባኤታት ኣለዋ፣ ግን ብዙሕ ጉባኤ ተኻይዱ እዩ። ቀዳመይቲ ኣብ ጉባኤ ኒቅያ ኣሎ፣ ኣብ 325 ዝተኻየደ። ካልኣይ ጉባኤ ኣብ ቁስጥንጥንያ ተኻይዱ ኣሎ፣ 381 ዓመተ ምህረት። ሳልሳይ ጉባኤ ኤፌሶን ዝበሃል ኣብ 431 ዓመተ ምህረት ተኻይዱ። እቲ ዝገርም ድማ እዘን ሰለስተ ጉባኤ ቤተ ክርስቲያን ዝተኻየደለን ኣብ ኤሽያ ማይኖር፣ ኣብ ንእሽተይ ኤሽያ ወይ ድማ በዚ ናይ ሎሚ ኣጸዋውዓ ኣብ ቱርኪ እዩ ነይሩ። ኣብ ቱርኪ ተኻይዱ። ስለዚ ኣብቲ እዋን እቲ ቱርኪ ክንዲ ምንታይ ናይ ክርስትና መናሃርያ ከም ዝነበረት ክንርኢ ኣሎና። ኣብዚ ሕጂ እዋን እታ ክንድኡ ዝኣክል ናይ ክርስትና መናሃርያ ዝነበረት ሃገር ጥንቃቐ ስለ ዘይተሓወሶ፣ ኣተሓሕዛ ስለ ዘይጸበቐ፣ ስለዚ ሕጂ እታ ናይ ሽዑ ክንድዚ ዝኣክል ጉባኤ ዝሰርዐት ሃገረ ቱርኪ ብምስልምና ዓብላልነት ትርከብ ዘላ፣ ስጋብ ናይ ኦቶማን ኢምፓየር ከመይ ገይሩ ስጋብ ንኤሮጳ ማዕጾ ዝኹሕኩሕ ከም ዝተፈጠረ ንርኢ። ስለዚ ንእግረ መገድና ክንመሃሮ ከለና ወይ ክንሰምዖ ከለና ልቢ ኢልና ክነተሓሕዞ ዓቢ ነገር እዩ። ንሕና እውን ሎሚ ኦርቶዶክስን ካቶሊክን ክንጸራረፍ፣ ነንሕድና ክንዋጋገዝ ክንብል እቲ ኣብ ምድርና ዘሎ በረኸት ከይንኸስሮ፣ ከይነጥፍኦ፣ ምስ ሓላፍነት፣ ምስ ሪስፖንሲቢሊቲ ክንወስድ ከም ዘሎና ንነብስና ክንእምኖ ኣሎና፣ ንደቅና እውን ክንርኢ ክንክእል ኣሎና። ስለዚ እቶም ደቅና ዝምህርዎም ዘለዉ ኣብ ቤት ትምህርቲ መን እዩ ዝምህሮም ዘሎ ኣብዚ ሕጂ እዋን እንተኢልና እኮ ካቶሊክ እዩ ዝምህሮም ዘሎ፣ ኦርቶዶክስ እዩ ዝምህሮም ዘሎ፣ በየናይ ዕድልና ክንረኽቦ? እዚ ዝከኣል ኣይኮነን። ሕጂ ዝምህርዎም ዘለዉ ኤቴስት እዮም፣ ህላውነት እግዚኣብሄር ዘይኣምኑ እዮም፣ ወይ ድማ ንግብረ ሶዶም ክጉስጉሱ ዝውዕሉ መምሃራን እዮም። በዚኦም እዮም ደቅና ክመሃሩ ዝውዕሉ ዘለዉ። ስለዚ ሕጂ እገለ ኦርቶዶክስ እዩ፣ እገለ ካቶሊክ እንዳበልና ክንፈላልዮ ምኻድ ማለት እቲ ንቱርኪ ዘጋጠማ ዕንወት ኣባና እውን ክመጽእ ይኽእል እዩ። ክንልብም እንተዘይክኢልና፣ ክንነቅሕ እንተዘይክኢልና፣ ኣተሓሳስባና ክነመሓይሾ እንተዘይክኢልና። ስለዚ እቲ ራብዓይ ጉባኤ ዝመጸ ኣብ ጉባኤ ከልቄዶን ዝተፈጸመ ሎሚ ዘይንርእዮ ኣብ 451 ዓመተ ምህረት እዩ። ናይ ባይዛንታይን ኦርቶዶክስን ከምኡ ድማ ናይ ሮማን ካቶሊክ ቤተ ክርስቲያን ብድሕሪኡ ዝቐጸለ ጉባኤታት እውን ኣሎ። እቲ ካልኣይ ናይ ቁስጥንጥንያ ጉባኤ ዝፍለጥ ኣብ 553 ዝተኻየደ ጉባኤ ኣሎ። ሳልሳይ ኣብ ቁስጥንጥንያ ዝተኻየደ ጉባኤ እውን ኣሎ፣ ብ680ን 681 ዝተኻየደ። እቲ ናይ መወዳእታ ሻውዓይ ጉባኤ ድማ ካልኣይ ጉባኤ ኒቅያ ዝፍለጥ ኣብ 787 ዓመተ ምህረት ዝተኻየደ እዩ። እዚ ሎሚ ኣይኮን ኢልና ንርእዮ ኣብ ቤተ ክርስቲያን ሰቒላቶ ዘላ ከመይ ክኸውን ከም ዘለዎ ኣገዳስነቱን ኣድላይነቱን ውሳኔ ዘሕለፈሉ ጉባኤ እዩ። እቲ ሻውዓይ ካልኣይ ጉባኤ ናይ ኒቅያ ዝፍለጥ ማለት እዩ። ስለዚ ቤተ ክርስቲያን ብጉባኤ ጌራ እቲ ዝተባላሸወ እንዳዕረየት እንዳመሓየሸት እያ መፅያ። እቲ ጉባኤታት ብጣዕሚ ኣገዳስነት ነይርዎ እዩ። ሃዋርያት ክኸዱ ከለዉ ነታ ቤተ ክርስቲያን ከምዚ ሕጂ ደልዲላ ዘላ ከምዚ ገይሮማ ክኸዱ ኣይከኣሉን፣ ግዜ ኣይሃቦምን። ዓዲ ዓዲ ከይዶም እዮም ዝሰብኩ ነይሮም። ስለዚ ደሓር ግን እቶም ክርስትያናት መቕደስ ክሰርሑ ጀሚሮም። ኣብ ዝሓለፈ ኣበይና ኣቋሪፅናያ ነርና እንድሕር ዘኪርኩማ፣ እቲ ኣብ በዓቲ ዝነበረ፣ ኣብ ካታካምቦ ዝነበረ ክርስትያናት ዝህደኑ ዝነበሩ ካብ ካታካምቦ ወፂኦም ምስ ምምፃእ ሃፀይ ቆስጠንጢኖስ ክርስትና ኣፍ ደገ ስለ ዝረኸበ ካብ በዓቲ ወፂኡ፣ ካብ ካታካምቦ ወፂኡ ክርስትና ስጋብ ናይ ሃፀያት እምነት ንምዃን ዝበቕዓሉ እዩ ነይሩ። ሕማቕ ኣጋጣሚ ኮይኑ እቶም ሃፀያት ምስ ተቐበልዎ ክርስትና ክድልድል ምስ ጀመረ እቲ ዝመፅእ ዝነበረ ኮንፍሊክት፣ እቲ ሽግር ብደገ ዝህደኑ ዝነበሩ በቶም ዘይክርስትያናት ወገን በቶም ፓጋንስ ዝህደንዎ ዝነበሩ ቤተ ክርስቲያን ምስ ሃደአት ግን እቲ ምፍሕፋሕ፣ እቲ ባእሲ፣ እቲ ሽግር ኣብ ውሽጣ ስለ ዝኣተወ፣ ኣብ ውሽጣ ምስ ኣተወ ጉባኤታት ክትሰርዕ ጀሚራ፣ ጎኑ ጎኑ ሽግራት ክፈጥር ጀሚሩ። ስለዚ እቲ ጉባኤ ግን እንታይ ዝገብር ነይሩ? ኣቦታትና ሃዋርያት ከይወሰንዎ ዝኸዱ ውሳኔታት እንዳሓለፈ ይመጽእ እዩ። ቤተ ክርስቲያን ከመይ ኢሉ ክስራሕ ኣለዎ? እቲ ኣገልግሎት ከመይ ክኸውን ኣለዎ? ናይ ቅዳሴ ኣገባባት፣ ናይ ኣስተምህሮ ኣገባባት፣ ናይ ጥምቀት ኣገባባት፣ እዚ ኩሉ ንእግሪ መገዶም ኣብ ባሕሪ ኣብ ቀላይ እንዳጠመቁ ይኸዱ ስለ ዝነበሩ ድሒሮም ዝመፁ ኣቦታት ግን መንፈስ ቅዱስ ምርሒት ረኺቦም ኮፍ እንዳበሉ ኮፍ እንዳበሉ እንዳጸለዩ እንዳዘተዩ እንዳተዘራረቡ ጉባኤ እንዳሰርዑ ነዚ ሕጂ ሒዝናዮ ዘለና ክርስትና ብዝተኻእለ መጠን ኣብ ከምዚ ክበጽሕ ዓብዪ ኣስተዋፅኦ ገይሮም እዮም። ሎሚ ድማ ኣነን ንስኻትኩምን ኣብ ዘመንና በፂሑ ኣሎ ክርስትና ናብ ደቅና ክቕፅል፣ ናብ ደቂ ደቅና ክቕፅል፣ ምስ ኩሉ ዘሎ ከቢድ ፈተናታትን ወፂና ከመይ ጌርና ንክርስትና ክነሰጋግሮ ንኽእል፣ ኣብ ህይወትና ከመይ ገይሩ ክዓይ ክሰርሕ ይኽእል፣ ብዛዕባ እዚ ድማ ናይ ነፍሲ ወከፍና ሓላፍነት የገድደና ከም ዘሎ ኢና ንርኢ እሞ ብሕፅር ዝበለ እቲ ጉባኤታት ከምዚ ኢሉ እዩ መፂኡ፣ ከምዚ ኢሉ እዩ ዝጅምር ዝብል ኣምር እዩ ዘለኒ። ጽቡቕ፣ ናይ ብሓቂ ጽቡቕ and ንጹር ዝኾነ መግለጺ እዩ ክቡር ዲያቆን ዮሃንስ። እምበር ከምቲ ዝበልካዮ ሓያሎ ጉባኤታት ከም ዝተኻየደ ኣብ ታሪክ ክርስትና ንርእን ንዕዘብን ኣለና። ናብቲ ቀዳማይ ጉባኤ ንመለስ። ጉባኤ ንቅያ ኢልካ ዝጠቐስካዮ ንምንታይ እዩ እቲ ጉባኤ ኣድልዩ? እንታይ ስምምዓት ከ ሒዙ ወፂኡ? ኣስፊሕካ ኣብሪህካ ክትገልፀልና ደጊመ እቲ ዕድመ ናባኻ እየ ዝገልፎ ዘለኹ ክቡር ዲያቆን ዮሃንስ። እሺ፣ ኣነ እውን ደጊመ የመስግን። እታ ቀዳመይቲ ዝተኻየደት ጉባኤ ዓለም ለኻዊ ጉባኤ ኢልና ንፅውዖ ኣብ ኒቅያ እዩ፣ ኣብ 325 ዓመተ ምህረት ኢልናዮ። መሪሕነት ድማ ንጉስ ቆስጠንጢኖስ እዩ ነቲ ጉባኤ ክካየድ ፀዊዕዎ። ሓደ ፈታኒ ዝኾነ ንክርስትና ትምህርቲ ተላዒሉ። እቲ ትምህርቲ ድማ ኣምላኽነት ኢየሱስ ክርስቶስ ዝኽሕድ፣ ንኢየሱስ ክርስቶስ ካብ እግዚኣብሔር ኣቦ ኣትሒቱ ኣጉዲሉ ዘርኢ ኣስተምህሮ ተቐልቂሉ። ነዚ ኣስተምህሮ እዚ ዘምፀ ድማ ወዲ ሊብያ ኣርዮስ ዝተባህለ ሰብ እዩ ነይሩ። ኣርዮስ መበቆሉ ሊብያዊ እዩ። ድሒሩ ግን ካብ ሊብያ ናብ ኣንጾኪያ ዝኸደ፣ ናብ ቁስጥንጥንያ ዝኸደ፣ ናብ ኣንጾኪያ ዝኸደ እዩ። ኣብ ኣንጾኪያ ከይዱ ድማ ናይ ትምህርቲ ነገረ መለኮት ዕድል ተኸፊቱ ስለ ዝነበረ ካብ 259 60 ዘሎ ኣከባቢ ድሒሩ ናብዚ ትምህርቲ እዚ ክፅምበር ከም ዝኸኣለ ናብ ቁስጥንጥንያ ኣብቲ ዝረኸቦ ናይ ትምህርቲ ዕድል ኣብ ኣንጾኪያ ማለት እየ፣ ይቕሬታ፣ ኣብ ኣንጾኪያ ከይዱ ተማሂሩ። ደሓር ካብ ኣንጾኪያ ናብ ኣሌክሳንድርያ ሰጊሩ። ኣብ ኣሌክሳንድርያ ከይዱ ከም ብሓዱሽ ኣብኡ ድማ ናይ ትምህርቲ ዕድል ረኺቡ። ምኽንያቱ ርዱእ ክኾነልና ድማ ኣብ መንጎ ናይ ኣንጾኪያን ኣብ መንጎ ናይ ኣሌክሳንድርያን ገለ ዘይምስምማዕ ኣብ ናይ ምትርጓም መጽሓፍ ቅዱስ ክልቲአን ዝተፈላለየ መገዲ ስለ ዝነበረን ኣንጾኪያ ነቲ መጽሓፍ ቅዱስ ከም ትኽ ብትኽ ከም ዘለዎ ክትርጎም ኣለዎ ዝዓይነቱ ኣበሃህላ ርድኢትን ስለ ዝነበሮም፣ ኣሌክሳንድርያ ድማ እቲ ብኣላጎሪካል ዝፍለጥ ኣብኡ እዩ ነይሩ እቲ ናቶም ዝያዳ መገዲ ናይ ትርጓሜ ዝጥቀምሉ ዝነበሩ። ስለዚ እቲ ኣላጎሪካል ማለት ብስእላዊ መገዲ ምግላጽ ይጥቀሙ ነይሮም ማለት እዩ። ስለዚ እዚ ክልተ ቤት ትምህርቲ እዚ ዝተፈላለየ ናይ ኣተረጓጉማ ስልትን ሜላን ነይርዎ። ስለዚ ካብ ኣንጾኪያ ሰጊሩ ናብ ኣሌክሳንድርያ መጺኡ ምስ ተማሃረ ድማ ኣብኡ ክህነት ወሲዱ ካህን ኮይኑ ከገልግል ጀሚሩ ዝነበረ እዩ ነይሩ ኣርዮስ። ሓደ መዓልቲ ግን ካብቲ ከስተምህሮ ዝጀመረ ኢየሱስ ክርስቶስ ኣምላኽ ክበሃል ኣይክእልን እዩ፣ ማዕረ ኣቦ ኣይኮነን፣ ካብ ኣቦ ይንእስ እዩ እንዳበለ ኣብ ኢየሱስ ክርስቶስ ዘለዎ ኣረዳድኣ ግጉይ ርድኢት ከም ዝሓዘ ስለ ዝተፈለጠ ኣብ ጉባኤ ተጸዊዑ እውን ነዚ ነገር እዚ እሙንትኡ ምዃኑ ገሊጹ ማለት እዩ። ስለዚ እታ ናይ ቅድም ቤተ ክርስቲያን ዝኾነ ነገር ክፍጠር ከሎ እቲ ቀዳማይ ትወስዶ ዝነበረት ጉባኤ እያ ትጽውዕ ነይራ። ኣርዮስ ኣብቲ ጉባኤ ተጸዊዑ እሙንትኡ ከምኡ ምዃኑ ስለ ዝነገረ እቲ ኣብ ሎካል ውሳኔ ዝተወሰደ ኣብ ኣሌክሳንድርያ ኣብ ልዕሊ ኣርዮስ ዝተወሰደ ናይ ውግዘት እቲ ሎካል ሲኖዶስ ንብሎ ግና በዚ ጠጠው ክብል ኣይከኣለን። ነቲ ጉዳይ ሃፀይ ቆስጠንጢኖስ ሰሚዕዎ ስለ ዝነበረ ከምኡ እውን ናይ ታሪኽ ጸሓፍቲ ከም ዝብልዎ ንጉስ ቆስጠንጢኖስ ገለ ምስኡ ዝተጸግዑ ሰባት ናይ ሃይማኖት ሰባት ነቲ ኣርዮስ ዝብሎ ዝነበረ ትምህርቲ ንዕኡ ዝድግፉ ዓይነት ሰባት ስለ ዝነበሩ ነቲ ጉዳይ ክቕስቅስዎ ስለ ዝጀመሩ እውን ሃፀይ ቆስጠንጢኖስ ኣብዚ ሕጂ ንብሎ ዘለና ኣብ ቱርኪ ኣብ ኒቅያ 325 ዓመተ ምህረት ጉባኤ ክካየድ ስለ ዝፀውዐ ኣብዚ ድማ ብዙሓት ጓሶት ኣቡናት ክርከቡ ተባሂሉ ኣብዚ መዓልቲ እዚ ድማ ተረኺቦም። ዋና ኣብዚ ጉባኤ እዚ ከምኪ ሰብ ንሪኦ ቅዱስ ኣትናቴዎስ ናይ ኣሌክሳንድርያ እዩ ነይሩ። ንሱ ቅዱስ ኣትናቴዎስ ኣብቲ እዋን ኣብቲ ጉባኤ ክመፅእ ከሎ ዲያቆን እዩ ነይሩ። ድሓር ምህሮ ናይ ኣርዮስ ተፈትሹ እንታይ እዩ ትሕዝትኡ? ድሓርታ ሎሚ ጸሎተ ሃይማኖት ንብላ ዘሎና ክሪድ እያ ትበሃል ወይ ድማ መግለጺ እምነትና እያ። ጸሎት ጥራይ ኣይኮነትን፣ ካብ ጸሎት ንላዕሊ እያ። ከም መግለጺ እምነት ናይቲ ክርስትና ኮይና እያ ተገልግል ነይራ። እዚ ኢና ንሕና ንኣምን ማለት እዩ። ሰማይን ምድርን ብዝፈጠረ ዝረአን ዘይረአን ብዝፈጠረ ብሓደ ኣምላኽ ንኣምን። ስለዚ ክርስትና ስላሴ ክብል ከሎ እውን ኣብ ሓደ ኣምላኽ እዩ ዝኣምን፣ ኣብ ሰለስተ ኣምላኽ ኣይኣምን እዩ። ሰለስተ ኣምላኽ ክኾኑ እንተኮይኖም ጣዖት እዮም ክኾኑ። ስለዚ ካብ ብርሃን ዝተረኸበ ብርሃን፣ ካብ ሓቀኛ ኣምላኽ ዝተረኸበ ሓቀኛ ኣምላኽ ዝተወልደ እምበር ፍጡር ዘይኮነ ዝብል መግለጺ ክህቡ ዘገደዶም፣ እታ ኣርዮስ ፍጡር እዩ ዝብል ዘምጽኣ ኣይ ፍጡር ኣይኮነን፣ እንታይ ደኣ ዝተወልደ እዩ። ንሱ ፍጹም ሰብን ፍጹም ኣምላኽን ምዃኑ ቤተ ክርስቲያን ስጋብ ሕጂ ትምጉተሉ ዘላ በዚ ዓይነት ኣረዳድኣ ስለ ዘለዎም ፍጹም ኣምላኽ ፍጹም ሰብ ምዃኑ እዮም ከረድኡ ፈቲኖም ኣብታ ጸሎት ሃይማኖት ንብላ ዘለና። ነዚኣ ዘርቀቐ ዲያቆን ኣትናቴዎስ እዩ ኣርቂቕዋ። ደሓር ግን እቲ ጉባኤ ስለ ዝተሰማምዓላ እቶም ዝተሰማምዑ ኣቡናት በቃ እዚኣ ንመግለጺ እምነትና ትበቂዓ ተባሂላ ስለ ዘጽደቕዋ ኣብዛ ጉባኤ እዚኣ ኣብዛ ቀዳመይቲ ናይ ኣርዮስ ትምህርትን ኣርዮስን ከም ዝተወገዘ ንርኢ። ከምዚ ሕጂ ዝፍለጥ ኣርዮሳውያን ንብሎ ወይ ኣርያኒዝም እናተባህሉ ዝፍለጡ ዘለዉ ኢየሱስ ክርስቶስ ኣምላኽ ኣይኮነን ዝብል እሙንቶ ዘለዎም ካብ ክርስትና ወፃኢ ዘይኮኑቲ ኣብ ክርስትያናት ኮይኖም ኢየሱስ ክርስቶስ ኣምላኽ ኣይኮነን ዝብል ርድኢት ዘለዎም እዚኣቶም ኣርያኒዝም እዮም። ኣርዮሳውያን ወይ ከዓ ንኣርዮስ ዝኽተሉ ማለት እዩ። ኣብ ገለ እዋን ኣርያኒዝም ክበሃል ከሎ ወይ ኣርዮሳውያን ክበሃል ከሎ በቲ ብመርገም ብገለ ጥራይ ስለ ዝውሰድ ኣብ ገለ እዋን ተሰሓሓተ ምስሊ ክህብ ይኽእል እዩ። ግን እቲ ትርጉም እንታይ እዩ? ኣርዮሳውያን ክበሃል ከሎ፣ ኣርያኒዝም ክበሃል ከሎ ንኢየሱስ ክርስቶስ ከም ኣምላኽ ዘይቅበሉ ናይ ኣርዮስ ትምህርቲ ዝኽተሉ ንማለት ዝተዋሃበ እቲ ኣርያኒዝም ዝብል ወይ ኣርዮሳውያን ዝብል። በዚ ምኽንያት ድማ ስጋብ ሕጂ ቤተ ክርስቲያን ወጊዛቶ ትርከብ ኣላ። ቤተ ክርስቲያን ብጠቕላላ ኣብዛ ዓለምና ከፊልና ክንሪኣ ከለና ነቶም እኹል ርድኢት ዘይብልና ምናልባት እንተሊና ኣብ ክልተ ደንበ እያ ተኸፊላ ዘላ። 1100 ክህሉ ይኽእል እዩ፣ ግን እቲ ዋና ነገር ብጭቡጥ ክንሕዞ ንኽእል ግን ኣብ ክልተ ደንበ እያ ዘላ። እቲ ሓደ ሃዋርያዊ እምነት እዩ፣ እቲ ካልኣይ ድማ ናይ ፕሮቴስታንት እምነት እዩ። ስለዚ እተን ኣፖስቶሊክ ዝበሃላ ዘለዋ ወይ ሃዋርያውን ኣብያተ ክርስቲያናት ዝበሃላ ዘለዋ ኦርቶዶክስ ኣላ፣ ክልተ ፋሚሊ ኦርቶዶክስ ኣለዋ፣ ናይ ኦሪየንታል ኦርቶዶክስ ኣለዋ፣ ባይዛንታይን ኦርቶዶክስ ኣሎ፣ ናይ ሮማን ካቶሊክ ቸርች ኣለዋ። እዚኣተን ኩለን ብድምር ክፅዋዓ ከለዋ ኣፖስቶሊክ ቸርች ወይ ድማ ሃዋርያዊ እምነት ሒዙ ዘሎ እዩ። ስለምንታይ ሃዋርያዊ እምነት ተባሂሉ ዝፅዋዕ እውን ኣብ ቀጻሊ እንዳገለጽናዮ ክንከይድ ኢና። እቲ ብቕልል ዝበለ ግን እቲ ሃዋርያዊ ሰንሰለት ሒዘን ዘለዋ ማለት እዩ። ዘይበተኽኦ፣ ብሮም እንድሕር መጺና ካብ ቅዱስ ጴጥሮስ ዝጀመረ እቲ ፍልልይ ክመጽእ ከሎ ድማ ኣብ ፖፕ ሊዮን እዩ ነይሩ። ካብ ፖፕ ሊዮን እቲ ሃዋርያዊ ሰንሰለት ናይ ጵጵስና ድዩ ናይ ክህነት ድዩ ናይ ዲቁና ቀጺሉ እዩ። ብኦርቶዶክስ ወገን ክኸይድ ከሎ ከዓ ፖፕ ዲዮስቆሮስ እዩ ነይሩ። ዋላ ይፈላለዩ እቲ መዓልቲ እቲ ፖፕ ዲዮስቆሮስ ድማ ናይ ኣሌክሳንድሪያ እዩ ነይሩ። ብኣሌክሳንድሪያ ድማ ናይ ጳጳሳት ይኹን ናይ ካህናት ይኹን ናይ ዲያቆናት ሽመት ቀጺሉ እዩ። ስለዚ እቲ ሃዋርያዊ እምነት ሰንሰለቱ ከይበተኸ ብክልቲኡ መገዲ ክኸይድ ብምኽኣሉ እዚ እቲ ሃዋርያዊ እምነት ተባሂሉ ዝፅዋዕ እዩ። ኣብቲ ዳሕራዋይ ዝመፀ ኣብ ናይ ፕሮቴስታንት ኣሸያይማ ግን ሰንሰለታዊ ይሃልዎ ኣይሃልዎ በቲ ናቶም ዝርድኦም መገዲ ብኡ ክኸዱ ዝኸኣሉ ናይ ፕሮቴስታንት እምነት ተባሂሉ ድማ ይፍለጥ። ስለዚ ክርስትና ኣብ ክልተ ደንበ እዩ ዘሎ። ሃዋርያዊ እምነት ኣሎ፣ ናይ ፕሮቴስታንት የሕዋትና እምነት ድማ ኣሎ እዩ። ስለዚ እቲ ሃዋርያዊት እምነት ነዚ ከም ቀንዲ ሰረት እምነታ ጌራ ስጋብ ሕጂ ኣብ ቅዳሴኣ እውን እንዳኣወጀት መግለፂ እምነታ ምዃኑ እንዳነገረት ትኸይድ ዘላ ሃዋርያዊት ቤተ ክርስቲያን እያ። ስለዚ ናይ ኣርዮስ ምህሮ ካብ ሽዑ ጀሚሩ እዩ ተበጊሱ ስጋብ ሕጂ ንኢየሱስ ክርስቶስ ኣምላኽ ኣይኮነን ክብሉ ዝፍትኑ ሰባት ኣለዉ፣ ምርዳእ ዝጨነቆም ሰባት ኣለዉ። ይኹን ግን ኢየሱስ ክርስቶስ ፍጹም ሰብን ፍጹም ኣምላኽን ከም ዝኾነ፣ ንሱ ከም ዘድሓነና ኣምላኽ ምዃኑ፣ ኣብን ወልድን መንፈስ ቅዱስን ድማ እሙንቶና ምዃኑ እቲ ሃዋርያዊ እምነት ነዚ ኣርጊጹ ዝረኣየሉ ጉባኤ እዩ ነይሩ ማለት እዩ። ስለዚ ብሕጽር ዝበለ እታ ናይ ኒቅያ ጉባኤ ነዚኣ ትመስል ነይራ። ብጣዕሚ ነመስግን ክቡር ዲያቆን ዮሃንስ። ጃስት ንሰማዒኡ ንምክትታል ማለት እዩ። ኣነ እውን እቲ ምናልባት ዲያቆን ዮሃንስ ክትዛረብ ከለኻ በረኸት ከ እንታይ ይብል ኣሎ ንኸይብሉ ክብሎ ዝኽእል ሓሳብ ተልኣልዩ ኮይኑ እቲ ናይ ዲያቆን ዮሃንስ ንምድጋም እዩ። ምናልባት እስከ ንሳ እያ እቲ ንኣምን ብኣሃዱ ኣምላክ። እቲ ኣርዮስ ዝኸፈቶ ትምህርቲ ቀሊል ኣይነበረን። ስለ ዝኾነ ከዓ ናብ ኣኼባ ናይ ንቅያ ንኩሎም ጳጳሳት ናይ መላእ ዓለም ማለት እዩ። ከምቲ ኣቐዲሙ ዓንተቦይ ዲያቆን ዮሃንስ ዝበለና እዚ ጉባኤ ንቅያ ካብ መላእ ዓለም ካብ ምብራቕን ካብ ምዕራብን ብዝተዓደሙ ጳጳሳትን ሊቃውንቲ ቤተክርስትያትን ተኣኪቦም ዝወዓልሉ ወይ ዝዘተይሉ እዋን እዩ ማለት እዩ። እቲ እዋኑ 325 ዓመተ ምህረት ከም ዝነበረ ንኩላህና ብሩህ ኮይኑ ክህሉ ተስፋ ገብር። ኣብዚ ጉባኤ እዚ ከምቲ ኣቐዲሙ ዲያቆን ዮሃንስ ዝበሎ ዲያቆን እቲ ክርክር ማለት እዩ። ኣብ ንቅያ ምስ ተዓደሙ ኩሎም ምስኣ ተታሒዛ ክትመፅእ ትኽእል ሓሳብ እንታይ እያ? ናብ ንቅያ ዝተሳተፉ ኩሎም ኣብ ቅዳሴና እውን ከም ንዝክሮ ከም ንፅውዖ ኩሉ ግዜ 318 ርቱዓነ ሃይማኖት፣ 318 ዝኣኽሉ ሰባት ከም ዝተሳተፍዎ ኣብ ቅዳሴና እውን ንዝክሮ ኢና ማለት እዩ። እዚኦም ኩሎም 318 ርቱዓነ ሃይማኖት እናበልና ኢና ንዝክሮ። እቲ ኣርዮስ ዘምፅኦ ከምዚ ዲያቆን ዮሃንስ ዝበሎ ኣርዮስ ዘምፅኦ ሓሳባት ካብቲ ግዝኣት ናይ ሮማውያን ካብኡ ንላዕሊ ከም ዝበርትዖም እዮም ዝዛረቡ። ከምቲ ኣቐዲሙ ዝተባህለ ግዝኣት ናይ ሮማውያን ኣዝዩ ኣስካሕካሒ ከም ዝነበረ፣ ብዙሓት ነዚ ትምህርቲ እዚ ዝቐጸሉ ኣብ ካታካምቦ ከም ዝበሎ ዓንተቦይ ብዙሓት ብመግረፍቲ ብሰይፊ ተቐቲሎምን ጠፊኦም እዮም ማለት እዩ። እዚ ኣርዮስ ዘምፅኦ ሓሳባት ግን ካብኡ ንላዕሊ ከም ዘሳቀዮም ይዛረቡ። ስለ ዝኾነ ከዓ እዚ ኣኼባ እዚ ኣድላይነቱ ኣገዳሲ ዝነበረ ማለት እዩ። ንትምህርቲ ሃዋርያት እናጠቐሰ እዩ ዲያቆን ኣትናቴዎስ ምስ ኣርዮስ ተኻቲዑ። እታ ዝገረመትኒ ማለት እዩ ኣትናቴዎስ፣ ቅዱስ ኣትናቴዎስ፣ ዲያቆን ኣትናቴዎስ እንታይ ኢሉ ሓቲትዎ ንኣርዮስ? እሞ ወልድ እንድሕር ደኣ ማዕረ ምስ ኣቦ ዘይኮይኑ ፍጡር እዩ ኢልካ ትዛረብ ሃሊኻሲ ክሓጥእኸ ይኽእል ዶ ምስ በሎ ከይሓፈረ እወ ብዝብል መልሲ ከም ዝመለሰ ጽሑፋት ይሕብሩና። ክርስቶስ ክሳብ ንኽሓጥእ እወ ኢሉ ደፊሩ ከም ዝመለሰ መልሲ ናይ ኣርዮስ ንሰምዕ ማለት እዩ። ካብዚ ብምብጋስ ከዓ ሽም ናይ ኣርዮስ ብፍላይ ኣብ ሃገርናን ከባቢናን ኣዝዩ ምሩር፣ ኣዝዩ ውጉዝ ከም ዝኾነ ኩላህና ዳርጋ መዓልታዊ ንሰምዖ ሓሳባት እዩ። ስለ ዝኾነ ንሱ ካብ ዝነበሮ ስልጣን ከም ዝተወገዘ፣ ብሕብረት ቤተክርስትያን ከም ዝተወገዘ ንርኢ ማለት እዩ። ንድሕሪ ሕጂ ከምዚ ዝኣመሰለ ጌጋ ንኸይፍጸም ኣበው ናይ እምነቶም ኣንቀጻት ማለት እዩ ኣብ ሓደ ጸሎተ ሃይማኖት ጠርኒፎም ከም ዘቕረቡልና ንርኢ። እዚ ጸሎተ ሃይማኖት እዚ ንኣምን ብኣሃዱ ኣምላክ ገባሬ ሰማያት ወምድር ወነኣምን ብኣሃዱ እግዚእነ ኢየሱስ ክርስቶስ ዘዕሩይ ምስሌሁ እናበለ እዩ ዝቕጽል። ዕሩይ ማለት ብግእዝ እንድዩ ማዕረ ማለት እዩ። ስለዚ ኸስ ኣበው ንክርስቶስ ከምቲ ንሱ ደጋጊሙ ንሃዋርያቱ ዝገለጸሎም ምስ ኣቦኡ ማዕረ ኣምላኽ ምዃኑ ኣመንሉ፣ ክሳብ ሕጂ ኸዓ ንኣምነሉ ማለት እዩ። እዚ ጉባኤ እዚ ብወርሒ ሰነ 325 ከም ዝተዓጽወ ንርኢ። ናይ ጉባኤ ናይ መዕጸዊ ዓቢ በዓል ተገብረ እዩ ዝብል ሽዑ ንጉስ ባዕሉ ንኽብሪ ኣበው በዓል፣ ዓቢ በዓል ኣሰናደወ። ነቲ ትሕዝቶ ጉባኤ ኸዓ ከም ኣዋጅ መንግስቲ ገይሩ ዘርግሖ። ኣብኡ ኸዓ ነዚ ዘይርሳዕ ታሪኽ ኣብ ልቦም ሓቲሞም ብሰላም ብሓጎስ ነናብ ዓዶም ተመልሱ፣ ነንህዝቦም ከዓ ኣሳተፉ ይብል እቲ ዜና ማለት እዩ። ስለዚ ምናልባት ብፓወርፖይንት ክቐርብ ዝኽእል ሓሳባት ኣብ ቅድመና ኣሎ። ደጊምኩም ክተንብብዎ ክትርእይዎ ንዝደለኹም ሰባት ደጋፊ ክኸውን ይኽእል እዩ። ጃስት ንጥብ ንጥብ ዝበለ ሓሳባት እዩ። እቲ ክስማዕ ዝኽእል ግን ተመላሊስኩም ነዚ ትምህርቲ እዚ እንተ ደኣ ኣስተማቒርኩሞ ክሕግዝ ይኽእል እዩ ካብ ዝብል ሓሳባት እዩ። ግርም። እሞ ክቡር ዲያቆን ዮሃንስ፣ ሕጂ እውን ናባኻ እየ ክምለስ። ይቕረታ፣ ምናልባት ምጥጥ ኣቢለ ኣንዊሐያ እውን ክኸውን ይኽእል እየ። ንዝኾነ ዝተባህለ ሓሳባት ተልኣልዩ መኣረምታ ትብልዎ ኣብ ኮመንት ወይ እውን ብቴሌፎን ንእስያስ ክትሕብሩ ትኽእሉ ኢኹም። ሽዑ ኣብቲ መጨረሻ ብመልክዕ ሕቶን መልስን ክንዛረበሉ ንኽእል ኢና ማለት እዩ። ሕጂ ግን ናብታ እዛ ጉባኤ እዚኣ፣ ጉባኤ ኒቅያ ካብ ተወድአት እሞ ክርስቶስ ከኣ ማዕረ ካብ ገበርናዮ ምስ እግዚኣብሔር ኣቦ፣ እንታይ ኣድለየ ሕጂ? እንታይ ኣጋጢሙ? እንታይ ካልእ ጉባኤ ኣድለየ? ኣይተወደአን ድዩ እቲ ሽግር? ዝመጽእ ኣርእስቲ እንታይ ኣሎ? ጉባኤ ቁስጥንጢንያ ተባሂሉ ተሰሪዑ ኣሎ። ግን እዚ ጉባኤ ቁስጥንጢንያ ኸ እንታይ እዩ ኣድልዩ? መን እዩ ሽግር ኣምፂኡ ሕጂ ኸ? ስለዚ ብተርታ ንኸዶ ስለ ዘለና ንክቡር ዲያቆን ዮሃንስ እዛ ካልኣይቲ ጉባኤ ከም ቀዳመይቲ ጉባኤ ቁስጥንጢንያ እትፍለጥ ማለት እዩ። ትፍለጥ፣ ታሪኻን ሰነዳታን እንታይ ከም ዝነበረ፣ ብኸመይ ከም ዝጀመረት ክምህረና እዩ። ናብ ዲያቆን ዮሃንስ ንሕለፍ። ኣራይ፣ እዎ፣ ጽቡቕ መግለጺ እዩ ዲያቆን በረኸት ሓውና። እግዚኣብሔር ይመስገን ድማ ናብዛ ካልኣይቲ ጉባኤ ክንሰግር። ጉባኤ ቁስጥንጥንያ ኣብ 381 ዓመተ ምህረት ዝተኻየደት እያ ኢልና። ናብዛ ጉባኤ እዚኣ ግን ንምንታይ ምምጻእ ኣድለየ ዝተባህለ ብክልተ ነገር ክንሪኦ ንኽእል ኢና። ሓደ፣ ከምቲ ኩላትና ንሰማማዓሉ፣ ጌጋ ኣስተምህሮ ኣብ ልዕሊ ኣብን ወልድን መንፈስ ቅዱስን ስለ ዝተራእየ፣ ስለዚ እቶም ቀዳሞት ጓሶት ኣቦታት ድማ ነቲ ኣስተምህሮ እቲ ክዕገስዎ ስለ ዘይከኣሉ ናብ ጉባኤ ከምርሑ ክኢሎም እዮም። ካልኣይ ድማ፣ እቲ መግለጺ ኣብ ናይ ኒቅያ ዝተገበረ እኹል ከም ዘይነበረ ከዓ ብዙሓት ሊቃውንቲ ናይ ነገረ መለኮት ይእመኑ እዮም። ስለዚ እዚ ሕጂ ዝብሎ ዘለኹ ብናተይ ኣስተያየት ዘይኮነ፣ ብዙሓት ልሂቃን ናይ ነገረ መለኮት ዝብልዎ ቃል እዩ። እቲ መግለጺ እኹል ኣይነበረን። ኣብኡ ጉድለት ተራእዩ። እቲ ጉድለት እንታይ እዩ? ኣርዮስ ዘልዓሎ ንኢየሱስ ክርስቶስ ኣምላኽ ኣይኮነን ዝብል ኣመለኻኽታ ስለ ዝነበረ፣ እቲ ናይ መንፈስ ቅዱስ ጉዳይ ስለ ዘይተለዓለ፣ እቶም ኣቦታትና ኣብኡ ከካትትዎ ብዙሕ ኣይተገደዱን፣ ኣይተረኣዮምን ማለት እዩ። ሕጂ እንታይ ኮይኑ? ንኢየሱስ ክርስቶስ ንሱ ኣምላኽ ምዃኑ፣ ወዲ ኣምላኽ ምዃኑ፣ ዝተወልደ እምበር ፍጡር ዘይምዃኑ ኣርጊጾም ክገልጹ ከለዉ፣ ኣብቲ መወዳእታ መንፈስ ቅዱስ እውን ኣምላኽ እዩ፣ መንፈስ ቅዱስ እውን ምስ ኣቦን ምስ ወልድን ማዕረ እዩ ዝብል ነገር ክእትውላ ኣይከኣሉ። ስለዚ እታ ዘገደሰት ሕጂ በቲ ታሪኽ ተመሊስና ክንሪኦ ከለና፣ ነቲ ኣብታ ቀዳመይቲ ጉባኤ ኒቅያ ዝተጻሓፈት መግለጺ ክንሪኣ ከለና፣ ብዛዕባ መንፈስ ቅዱስ ኣይተኻተተን ማለት እዩ። ስለዚ ሕጂ እንታይ ኮይኑ? ነቶም ነገር ዘልዕሉ ዝደልዩ ዝነበሩ ሰባት፣ ኣብ ናይ ስላሴ ድማ እኹል ርድኢት ዘይነበሮም ጓሶት፣ ኣፍ ደገ ዕድል ከፊቱ ማለት እዩ። መግለጺ እምነትና እዚ እዩ ከይብሉ ብዛዕባ መንፈስ ቅዱስ ኣይተኻተተትን። ስለዚ በዚ ምኽንያት እቶም ቴዎሎጅያን ስለ ብዘይ ምክታታ ዝመጸ ክኸውን ከሎ፣ እቲ መበገሲኡ ድማ እቶም ኣብ ስላሴ ጽቡቕ ርድኢት ዘይነበሮም ጓሶት ኣቡናት ዝፈጠርዎ ነውጺ ካህናትን ሽግራትን ከም ዝነበረ ይእመኑ እዮም። በዚ ምኽንያት ጉባኤ ቁስጥንጥንያ ክካየድ ተደልዩ። ኣብዚ እዋን እዚ ኣብ ሃፀይ ኮይኑ ንጉስ ኮይኑ ዘሎ ተዴሶስ ቀዳማይ እዩ ዘሎ። ነዚ ዝኸይድ ዝነበረ ኩነታት ኣብ ቁስጥንጥንያ ክካየድ ከም ዘለዎ ተወሲኑ። ምኽንያቱ ቁስጥንጥንያ ክኸውን ዝተደለየሉ ምኽንያት ድሮ እቶም ሃፀያት ካብ ሮም ናብ ኤሽያ ማይነር ገጾም ይኸዱ ስለ ዝነበሩ፣ እቲ ናይ ንጉስ ዝቕመጠሉ ስፍራ ንጉስ መንበሩ ዝገበራ ቁስጥንጥንያ ክገብርዋ ጀሚሮም ማለት እዩ። እታ ቁስጥንጥንያ ማለት እውን ባዕሉ እቲ ቆስጠንጢኖስ ዓቢ ብሽሙ እያ ተጸዊዓ ዘላ እታ ከተማ። ንጉስ ቆስጠንጢኖስ ምስ ነገሰ ነታ ከተማ ቁስጥንጥንያ ኢልዋ። ስለዚ ናይ መንግስቲ ዝቕመጠላ ቦታ ኮይና፣ ከምኡ እውን ናይ ንግዲ ምንቅስቃሳት ዝነበራ፣ ናይ ፖለቲካ ምንቅስቃስ ነይርዋ። ነቲ ናይ ሃይማኖት ጉዳይ እውን ንምቁጽጻሩን ንምርኣዩን ስለ ዝተደልየ፣ ድሮ ካብ መንበረ ሮም፣ ካልኣይቲ ሮም ናብ ቁስጥንጥንያ ክፈጥሩ ድልየት ነይሩ እዩ። በዚ ዕድል ተጠቒሞም ድማ እታ ካልኣይቲ ሮማ ተባሂላ ተጸዊዓ ዘላ ቁስጥንጥንያ ክትፍጠር ክኢላ ማለት እዩ። ስለዚ ክልተ ዕድል ተጠቒሞምሉ። ነቲ ዝተግበረ ተፈጢሩ ዘሎ ሽግር ድማ መዕለቢ ክረክብ ስለ ዘለዎ፣ እቶም ጓሶት ክእከቡ ኣለዎም። ከምታ ናይ ኒቅያ ብዛዕባ መንፈስ ቅዱስ ሓደ ውሳኔ ክወሃብ፣ እቶም ኣቦታት ኣብ ቁስጥንጥንያ ክርከቡ ብ381 ዓመተ ምህረት ተኣኪቦም ማለት እዩ። ኣብዚ ክልተ ሰባት ተወጊዞም። ሓደ ኣብሊናርዮስ እዩ፣ እቲ ካልኣይ ከዓ መቀደንዮስ እዩ። ኣብሊናርዮስ ኣብ ኢየሱስ ክርስቶስ ዘለዎ ኣረዳድኣ ዝንቡዕ ስለ ዝነበረ፣ ኢየሱስ ክርስቶስ ፍጹም ሰብ ምዃን ማለት ንዕኡ ንኢየሱስ ክርስቶስ ምጉዳል ኮይኑ ተራእይዎ። ስለዚ ኣብሊናርዮስ እንታይ ክብል ጀሚሩ? ወዲ ሶርያ እዩ፣ ግን እቲ ትምህርትታት ኣብ ናይ በዓል ኣሌክሳንድርያ ጌጋ ትምህርትታት ዝብገስ ዝነበረ ጽልዋ ስለ ዝገበረሉ፣ ኢየሱስ ክርስቶስ ኣእምሮን መንፈስን ኣይነበሮን ኢሉ። ምክንያቱ ከምዚ ናትና ኣእምሮ እንተነይርዎ፣ እዚ ሓደ ዝተባላሸወ ኣእምሮ እዩ ኢሉ በቃ መዚንዎ ማለት እዩ። በዚ ናትና ኣተሓሳስባ፣ በዚ ኣእምሮ እዚ፣ ዘይጥዑይ ኣእምሮ፣ ጥዑይ ይሓስብ፣ ሕሙም ዝሓስብ ኣእምሮ ከምዚ ክነብሮ ይክእል። ስለዚ ንኣምላኽነቱ ዝጻረር ኮይኑ ተሰሚዕዎ፣ መንፈስ ነፍሲ እውን ኣይነበረቶን ኢልዎ። ግን ቤተ ክርስቲያን ነዚ ምህሮ እዚ ክትቅበሎ ኣይከኣለትን። ንኢየሱስ ክርስቶስ ፍጹም ሰብ ኢላቶ እያ። ጎደሎ ዘይብሉ ፍጹም ሰብ እዩ። እቲ ካብ ኣዴና ካብ ቅድስቲ ድንግል ማርያም ዝተወልደ ስጋ ዝለበሰ፣ እቲ ቃል ስጋ ኮነ ዝብል ኣስተምህሮ፣ ነዚ ጽኑዕ መርገጺ ነይርዋ እዩ ናይ ኣሌክሳንድርያ። ገለ ገለ ዝተስኡ ከም በዓል ኣብሊናርዮስ ዝኣመሰሉ ግን ነቲ ምህሮ ናብ ጌጋ መገዲ ክወስድዎ ፈቲኖም። ነዚ ቤተ ክርስቲያን ተቃውሞ ጌራ ኣብ ካልኣይ ጉባኤ ንብሎ ዘለና ናይ ቁስጥንጥንያ ነቲ ዝነበረ ስሑት ምህሮ ናይ ኣብሊናርዮስ ወጊዛቶ። ኣብሊናርዮስን ትምህርቱን ተወጊዙ፣ ኣናቴማ ብውግዘት ፈልያቶ። ካልኣይ መቅዶንዮስ እዩ ተላዒሉ እዚ ጉባኤ እዚ። መቅዶንዮስ ድማ ኣብ መንፈስ ቅዱስ ዝነበሮ ኣረዳድኣ ዝንቡዕ እዩ ነይሩ። መቅዶንዮስ እንታይ ክብሎ ጀሚሩ ንመንፈስ ቅዱስ? ኣካል የብሉን ኢልዎ። ኣምላኽ እውን ኣይኮነን ኢልዎ። እንታይ ደኣ ሓይሊ እዩ፣ ከምዚ ዝሩው ሓይሊ ከምኡ ኢልዎ። ኣካል ዝበሃል የብሉን። ንሕና ግን ንመንፈስ ቅዱስ ኣካል ኣለዎ ኢልና ኢና ንኣምን ዘለና። እታ ሃዋርያዊት ቤተ ክርስቲያን፣ እቶም ኣቦታትና ኣብኡ ዝነበሩ ኣብቲ ጉባኤ፣ መንፈስ ቅዱስ ኣካል ኣለዎ፣ ኣምላኽ እዩ። ፍጡር ኣይኮነን፣ ፈጣሪ እዩ። ስለዚ ኣብታ 381 ዝተወሰኸት ኣብታ ናይ ኒቅያ ጉባኤ ነዚኣ ተወሲኻ ማለት እዩ። ንመንፈስ ቅዱስ ምስ ኣቦን ምስ ወልድን ብማዕረ ንሰግደሉን ተወሲኻታ። ስለዚ ሕጂ እንታይ ኮይኑ? መንፈስ ቅዱስ ድማ ፈጣሪ ምዃኑ፣ ኣካል ከም ዘለዎ፣ ነምልኾ፣ ንሰግደሉ፣ ዝሰምዓና ምዃኑ ቤተ ክርስቲያን ኣብዚ ግቡእ መልሲ ክትህበሉ ጀሚራ ማለት እዩ። መንፈስ ቅዱስ ኣካል ከም ዘለዎ ከምቲ ኣብ ጉባኤ ኒቅያ ኣትናቴዎስ ካብ መጽሓፍ ቅዱስ ብዙሕ ጥቕስታት ከምጽእ ዝኸኣለ፣ ንኣብነት ኣብ ዮሃንስ 10:30 ዘሎ ኣነን ኣቦን ሓደ ኢና ዝበለ፣ ምስ ኣቦ ክመዓራረ ዝኽእል ፍጡር የለን ኢሎም ቁልፊ ዝኾነ ጥቕስታት ካብ መጽሓፍ ቅዱስ ኣምጺኦም እዮም። ኣብዚ ጉባኤ እዚ እውን መንፈስ ቅዱስ ኣካል ከም ዘለዎ ብመልክዕ ርግቢት ኣብ ማይ ዮርዳኖስ ምግላጹ፣ ኢየሱስ ክርስቶስ ኣካል ከም ዘለዎ ድማ እቲ ስጋ ዝለበሰ ኣብ ማይ ዮርዳኖስ፣ ኣብ ማእከል ማይ ዮርዳኖስ ምህላዉ፣ እግዚኣብሔር ኣቦ ድማ ኣካል ከም ዘለዎ ድምፂ ሰዲዱ እዩ። ነቲ ብኡ ዝሰመርኩ ፍቱው ወደይ ዝብለኩም ስምዕዎ ዝብል ቃል መፂኡ ማለት እዩ። ስለዚ ቤተ ክርስቲያን መንፈስ ቅዱስ ምስ ኣቦን ምስ ወልድን ብማዕረ ነምልኾን ንሰግደሉን ኢላ። እዚ ከዓ ብነቢያት ዝተነገረ እዩ። ብሓንቲ ጥምቀት ንስርየት ሓጢኣት ንኣምን ኢላ ቤተ ክርስቲያን ኣብዚ ጉባኤ እዚ። ስለዚ ጥምቀት ሓንቲ እያ። እታ ኣብ ኤፌሶን ዘላ ምዕራፍ 4 ሓደ እምነት፣ ሓደ ጎይታ፣ ሓንቲ ጥምቀት ዝበሎ እታ ሃዋርያዊት ቤተ ክርስቲያን ነዚኣ ትኣምን። ሓንቲ ጥምቀት እያ ትኣምን፣ ሓደ ጎይታ እያ ትኣምን። ንሱ ድማ ኢየሱስ ክርስቶስ ካብ ኣዴና ካብ ቅድስት ድንግል ማርያም ዝተወልደ ካልኣይ ኣካል ናይ ስላሴ፣ መንፈስ ቅዱስ ድማ እቲ ሳልሳይ ኣካል ናይ ስላሴ ንብሎ ዘለና ንሱ ንእመኖ። ካብ ማቴዎስ ዘላ 28:19 ድማ ብስም ኣቦን ወድን መንፈስ ቅዱስን እናጥመኩም ደቂ መዛሙርተይ ግበርዎም ዝበሎ፣ ኣብዚ ድማ ናይ ፍጡር ሽም ክኣቱ ይከኣልን፣ ናይ ፈጣሪ ሽም ጥራይ ዘሎ ክኣቱ ዘዝኽእል ናይ ፍጡር ሰብ እሞ ወይ ናይ ሚካኤል ምኣተወ ወይ ናይ ኣዴና ማርያም ምኣተወ ነይሩ። ብፍጡር ግን ክንጥመቕ ኣይንኽእልን ኢና። ስለዚ እንታይ ደኣ ፈጣሪና ስሉስ ቅዱስ ንብል ኣለና፣ ኣብን ወልድን መንፈስ ቅዱስን ሓደ ኣምላኽ። ስለዚ መንፈስ ቅዱስ ከምቲ መቄዶንዮስ ዝመሃሮ ብዝሩብ ሓይሊ ዝፍለጥ ዘይኮነ ኣካል ከም ዘለዎ ኣብዚ ጉባኤ እዚ ቤተ ክርስቲያን ከተስምረሉ ክኢላ እያ ማለት እዩ። ስለዚ መደምደምታ ጌራትሉ በዚ ምኽንያት ኣብቲ መግለፂ እምነትና እንዳበልና ስጋ ሕጂ ኣብ ቅዳሴና ይኹን ኣብ እምነትና መን ይኹን ክንበሃል ከለና ነዚ እንዳገለፅና ንኸይድ ኣለና ከም ሃዋርያውያን ኣብያተ ክርስቲያናት ማለት እዩ። ነዚ ክልተ እዚ ኣለዩሞ ኣብዚ ምናልባት ቅድሚ ናብ ዲያቆን በረኸት ምምላሰይ ንእግሪ መገድና እንዳስተባሃልናሉ እንዳረኣናዮ ክንከይድ ምእንቲ ክርስትና ካብ ኣይሁድ እምነት እዩ ተፈልዩ ኢልና ኣብ ዝሓለፈ ምስቲ ኣይሁድ እምነት ተሓዊሱ እዩ መጀመርታ ዝቕፅል ነይሩ። ኣብ ኣንጾኪያ፣ ግብረ ሃዋርያት ምዕራፍ 11 ኣይትረስዑ። ኣብኡ እዮም ክርስትያናት ክብልዎም ጀሚሮም፣ ቅርፁ ክሕዝ ጀሚሩ። ስለዚ ክርስትና እንዳስፋሕፍሐ ክኸይድ ከሎ ብዙሕ ፀገማት እንዳጋጠሞ ከይዱ እዩ። ካብ ናይ ኣህዛብ ፀገም ነይሩ እዩ፣ ናይቶም ኣህዛብ ዝኾኑ ናይ ኣይሁድ ዝኾኑ ሰባት ፀገም ይፈጥረሉ ነይሩ እዩ ንክርስትና። ከምኡ ድማ እቲ ፖለቲካ ዓለም፣ እቲ ፍልስፍና ዓለም፣ እዚ ኩሉ ነቲ ክርስትና ተፃብኦ ይገብረሉ ነይሩ እዩ። ቀሊል ኣይኮነን እቲ ክርስትና እንዳሓለፈ መፂኡ። ኣብዚ ናይ ቁስጥንጥንያ መንበር ክትከውን ዝተደለየ ካልኣይቲ ሮማ ክገብርዋ ክፍትኑ ከለዉ ከምዚ ነስመራ ፒኮሎ ሮማ ብልዋ ነይሮም ቀደም፣ ንእሽተይ ሮማ ማለት እዩ። ንቁስጥንጥንያ ከዓ ከዕብይዋ ምስ ጀመሩ ነቲ ፅቡቅ ዝኸይድ ዝነበረ ናይ እምነት እቲ ፖለቲካ ከመይ ገይሩ ይተሓናፈፅ ከም ዝነበረ ነቲ ክርስትና ካብ ሽዑ ጀሚሩ እውን ፀገም ይፈጥረሉ ከም ዝነበረ ነዚ ነገራት እዚ እንዳስተማቐርናዮ እንዳተረዳእናዮ ክንከይድ እንተኽኢልና ብዙሕ ርድኢትን ብስለትን ክበና ይኽእል እዩ። ስለዚ ሮም ነዚ ነገር እዚ ክትፃወሮ ይከኣለትን። ምኽንያቱ እንታይ ስለ ዝተረኸበ እዩ ቁስጥንጥንያ ከምኡ ዓይነት ፖዚሽን ትወስድ ዘላ ተባሂሉ ናይ ፖዚሽን ምቁርቋስ መፅዩ ማለት እዩ። ኣብ ሮም ንሕና ዝለዓለ ቦታ ኢና ንብል ዘለና እኮ ቅዱስ ጴጥሮስ መንበር ሒዝና ኢና። ንቁስጥንጥንያ ትብልዎ ዘለኹም ግን ሃይማኖታዊ ጉዳይ ኣይኮነን ክትብል ጀሚራ ሮም ማለት እዩ። መንበር ናይ ንጉስ ስለ ዝኾነ ሲ ከመይ ኢሉ እዩ ዝኸውን ተባሂሉ። ስለዚ ናይ ሮም ቤተክርስትያንን ናይ ኣሌክሳንድሪያ ቤተክርስትያንን ነቲ ንቁስጥንጥንያ ከም መንበር ንምፍላጥ ዝግበር ዝነበረ ክልቲአን ናይ ጥቕሚ ጉዳይ ስለ ዝነበረን ምፅራር ከም ዝገበራ ኣብ ታሪክ ቤተክርስትያን ተሰኒዱ ዘሎ እዩ። ስለዚ ምስቲ እምነት ክርስትና እቶም ሃፀያት ስለ ዝነበሩ እቲ ቸርች ኤንድ ስቴት ፖለቲካን እቲ ሃይማኖትን ምትሕንፋፅ ነይርዎ እዩ። ስለዚ እቲ ክርስትና መጀመርታ ተጨኩይኑ ነይሩ፣ ስደት ነይሩ በቶም ሃፀያት። እቶም ሃፀያት ክቕበልዎ ምስ ጀመሩ ከዓ እቶም ሃፀያት ከዓ ነፃ ክሰድዎ ከዓ ኣይከኣሉን፣ ምስኡ ሕብረት ነይሮም። ስለዚ ቀዳመይቲ ጉባኤ ቁስጥንጢኖስ ነይሩ ኢልና፣ ኣብዛ ካልኣይቲ ጉባኤ ምስ መፃና እውን ቴዎዶስዮስ ካልኣይ እውን ነይርዎ እዩ ማለት እዩ። ስለዚ እተን ሓሙሽተ መንበራት ኣብዚ ተፈጢረን ማለት እዩ። ናይ ኢየሩሳሌም መንበር ኣላ፣ ናይ ኣንጾኪያ መንበር ኣሎ፣ ናይ ኣሌክሳንድሪያ መንበር ኣሎ፣ ናይ ሮም መንበር ኣሎ። እታ ሓምሸይቲ ኣብዚ ዝተፈጠረት ድማ ከም መንበር ክትከውን ኣለዋ ዝተባሃለ ኣብዚ ጉባኤ እዚ ብፍላይ ዝፀቐጡላ ከዓ ንቁስጥንጥንያ ኮይና ማለት እዩ። ስለዚ ሓሙሽተ መንበራት መፅየን። እዘን ሓሙሽተ መንበራት ድማ ንኢየሩሳሌም ብዙሕ ክርክር ኣይንርእን። ምክንያቱ ከም መንበር ክፈልጥዋ ዝኸኣሉ ኢየሱስ ክርስቶስ ዝኣክል ዝተሰቐለላ፣ ዝተወለደላ፣ ዝተሰኣላ፣ ዝዓረገላ ሃገር መንበር ክህልዋ ኣለዎ ተባሂሉ ናይ ኢየሩሳሌም መንበር ኢሎም። ኣሌክሳንድሪያን ኣንጾኪያን ብጣዕሚ ናይ መንበር ቁርቁስ ናይ ስልጣን ኮንፍሊክት ነይርዎም። ሮም ምስ ቁስጥንጥንያ ከምኡ ዓይነት ነገር ነይሩ። ኣሌክሳንድሪያን ሮምን ድማ ናይ ክልቲኦም ስልጣን መን ሓዘ መን ዝያዳ ኮነ ዝብል ኣብ መንጎ ክልቲአን እውን ነይሩ እዩ። ስለዚ እቲ ክርስትና ፅቡቕ ክዕንብብ ምስ ጀመረ፣ ክሃድእ ምስ ጀመረ፣ ተረጋጊኡ ክምዕብል ምስ ጀመረ፣ እዚ ከምዚ ዓይነት ፀገማት ድማ ይፈጥረሉ ከም ዝነበረ ኣርጊፅና እንዳረኣናዮ ንኸይድ ኢና። ስለዚ ንእግሪ መገድና ክንመሃር ከለና እቲ ሕሉፍ ጉባኤ ጥራይ ዘይኮነ፣ ሕጂ እውን ንሕና ከይንደግሞ ክንመሃረሉ ዘለና፣ ክንልብመሉ ዘለና ነገራት ክንሪኦ ክንክእል ኣሎና። እንተርኢናየን ኩላተን እኮ ኣይጠቐመንን፣ እንዳተዳኸማ እየን ከይደን። ኣሌክሳንድሪያ ተርኢናያ 80% ክርስትና ዝነበረ ከመይ ኢላ ብምስልምና ክትዕብለል ክኢላ ክንመሃር ክንክእል ኣሎና። ቁስጥንጥንያ ናብ ቱርክ ንመለስ። እቲ ዝዓበየ መናሃርያ ክርስትና ዝነበረ፣ እዚ ኩሉ ናይ ስልጣን ይኹን ናይ ልዕልና ክርክር ዝነበሮ ቦታታት ብኦቶማን ዶሚኔት ኮይኑ ዳርጋ 90 ገለን 99% ብምስልምና ተዓብሊሉ ክበሃለሉ ኣብ ዝኽእል ደረጃ፣ ርግፀኛ ኣይኮንኩን ክንደይ ፐርሰንት ምዃኑ፣ ግን ናይ ግብፂ ግን ኣብ ፅሑፋት ረኺበ ኣለኹ። ኣብ ቀዳማይ ሚሌኒየም 80% ክርስትና ነይሩ፣ ኣብ ካልኣይ ሚሌኒየም ግን 80% ምስልምና ተገምጢሉ ኢሎም መፅናዕቲ ዝገበሩ ፅሑፋት ኣብ ታሪክ ረኺበ ኣለኹ። ኣብ ናይ ቱርኪ ግን ከምኡ ዳይናሚካሊ ቼንጅ መፅዩ ማለት እዩ። ስለዚ እተን መናሃርያ ናይ ክርስትያናት ዝነበራ ኣብ ክንዲ ነቲ ክርስትና ተቃራሪቡ ነይሩ እንተዝኸውን፣ እቲ ፍቅሪ ዓብዪ ነይሩ እውን እንተዝኸውን ነይሩ፣ እተን ኣብያተ ክርስትያናትን እቲ ክርስትናን ዝያዳ ንክስጉም ንክዕንብብ መሓገዘ ነይሩ። ንሕና ድማ ዘለናዮ ከባቢ ምስትውዓል ከድሊ እዩ። ዘለናዮ ከባቢ ምፍላጥ ከድሊ እዩ። ናበይ ገፃ ዓለም ትኸይድ ከም ዘላ ምምርማር ከድሊ እዩ። ስለዚ ናይ ሓባር ስራሕ ክንዋፅኦ ዘለና እቶም ኣቦታትና መራሕቲ ሃይማኖት ነዚ ዝኸይድ ዘሎ ጉዳያት ብናይ ኦርቶዶክስ ዘለዉ ኣቡናት ይኹኑ፣ ብናይ ካቶሊክ ቤተክርስትያን ናይ ኤርትራ ዘለዉ ኣቡናት ይኹኑ፣ ቤተ ክህነት ይኹን ምእመናን ክመሃሮ ዘለዎ፣ ክንርድኦ ዘለና፣ ኣንፈትና ናበይ ንኸይድ ገፅና ከም ዘለና ክንምርምር ክንሓስብ ዝግብኣና እዋን እዩ። ነዚ ዕድላት እዚ እንተኸሲርናዮ ግን ክገጥመና ዝኽእል ከቢድ ቻለንጅ ክመፅእ ይኽእል እዩ። ስለዚ ነቲ ትምህርቲ ናባና ክንእትዎ ኣለና፣ ክንሪኦሉ ኣለና፣ መስትያትና ጌርና ድማ ክንመራመረሉ ክንክእል ኣሎና፣ ናብቲ ዝዓበየ በራኸ ክንበፅሕ እንድሕር ኮይና። ስለዚ ናይ ቁስጥንጥንያ ነዞም ክልተ ሰባት ኣውጊዙ ወይ ድማ ኣናቴማ ከም ዝብሎ ብውግዘት ኣልዩ፣ ትምህርቶም ኣልዩ፣ መንፈስ ቅዱስ ኣምላኽ ከም ዝኾነን ከም ዝምለኽን ከም ዝስገደሉን ድማ ኣብዚ ጉባኤ እዚ ቤተክርስትያን ወሲና ክትሓልፍ ክኢላ እያ። ነዚ ንዝረድኦም ኣምላኽ ኣብቲ እዋን እቲ ድማ ስብሓት ይኹኖ ይብል። ኣብዚኣ ትኣኽለኒ እያ ዲያቆን በረኸት። ብዙሕ ምስጋና ዲያቆን ዮሃንስ። መቸብ ንምሃር ክንህሉ ተስፋ ገብር። ምፍላጥ ዓብዪ ሓገዝ እዩ ኣብ ህይወት ማለት እዩ። ልክዕ እዩ። ናብ ጉባኤ ቁስጥንጢና ኢና ከይድና ዘለና። ኣብ ጉባኤ ቁስጥንጢና ኣለና ማለት እዩ። እስከ ኩላህና ኣብቲ ጉባኤ ንእቶ። ዘዝሓዝናዮ ኣርእስቲ ሒዝና ናብዚ ንምጻእ። ከናውጸና ዝሓገየ፣ ከናውጸና ዝኸረመ ሓሳባት ናይ ኣርዮስ ከም ዝነበረ ርኢና። ኣርዮስ ወላ ይወገዝ እምበር፣ እቲ ናቱ ፍልስፍና፣ እቲ ናቱ ምምርማር ኣብኡ ጥራሕ ኣይተሓጽረን። ንብዙሓት ሰባት ከም ዝለከመ፣ በቲ ናቱ ኣተሓሳስባ ማለት እዩ። ንብዙሓት ሰባት ከም ዘእመነ፣ ሓያል መዳራይ፣ ዘንብብ ዝፈልጥ ከኣ ስለ ዝነበረ፣ ንብዙሓት ከም ዘእመነ ታሪኽ መዛግብቲ ይሕብሩ እዮም። ስለዚ እቲ ናይ ኣርዮሳውነት ትምህርቲ ወይ እቲ ምምርማር ንባዕሉ ኣዝዩ ኣሸጋሪ እዋናት ከም ዝነበረ ኢና ንርኢ። ካብ ምምርማር ዝተበገሰ ኸኣ ሕጂ ካልእ ፍልስፍና ርኢና ማለት እዩ። እንታይ እያ እዛ ናይ መቅደንዮስ ማለት እዩ። እሱ ኸኣ ኣብ ህላዌ መንፈስ ቅዱስ ኣይኣመነን። ኣብታ መጀመርታ ናይ ጉባኤ ንቅያ እውን ብመንፈስ ቅዱስ ንኣምን ኢሎም ጥራሕ እዮም ዛዚሞም ኸይዶም እምበር፣ እቲ መለኮታውነቱ፣ እቲ ሓድነቱ ብዝርዝር ስለ ዘይቀረበ፣ ነዚ ብኮታት ብምጥቃም እዚ መቅደንዮስ ዝበሃል ሰብ ንህላዌ መንፈስ ቅዱስ ከም ዝተቃወሞ ንርኢ ማለት እዩ። እዚ ኸኣ እቲ ቀንዲ ምኽንያት ናብዚ ጉባኤ እዚ ዘምርሐ ከምዚ ዝሰማዕናዮ ማለት እዩ። ኣብዚኣ እንታይ ርእየ ኣለኹ፣ ምናልባት ክትሕግዘኒ ዲያቆን ዮሃንስ። መብዛሕትኦም እቶም ኣብዚ ጉባኤ እዚ ዝተሳተፉ ናይ ኦርቶዶክሳዊት ቤተክርስትያን ከም ዝነበሩ፣ ናይ ብወገን ሮማ ዝነበሩ ግን ከም ዘይተሳተፍዎ እሞ ደሓር ግን ከም ዝሰመርሉ ዝብል ጽሑፋት ርእየ ኣለኹ እሞኒ፣ ምናልባት ነዚኣ ከተስምረለይ ወይ ከዓ ገለ ሓሳባት ተልኣልዋ ኮይንኻ ክትሪኣ ምደለኹ ማለት እዩ። ኣብ መንጎ ንእሽተይ መብርሂ ክትህበኒ ማለት እዩ። ብኸምኡ ዓይነት ሓበሬታ እዩ ዝፈልጦ ኣነ። ምክንያቱ ኣነ ናይ ስነ መለኮት ተምሃራይ እውን ኣይኮንኩን። እዚ ሓገዛት እዚ ከማን ከመስግኖ ዘለኒ ክቡር ኣባ ዮናስ ዮሃንስ ብዝሓገዙኒ ሓሳባት እየ ዝዛረብ ዘለኹ ለሙሸት ማለት እዩ። ምናልባት ዲያቆን ዮሃንስ ከምኡ ዝብል ሓሳባት ስለ ዝረኣኹ ነታ ሓሳባት ወይ ክተስምረላ ወይ ክትኣልያ፣ ነቶም ሰማዕቲ ምናልባት ንጹር ክኸውን ምደለኹ ማለት እዩ። ኦኬ። ታንክ ዩ ዲያቆን በረኸት። እንታይ እዩ፣ እታ ሓንቲ እታ ናይ ኦርቶዶክስ እዮም ነይሮም ትብል፣ ኣብቲ ሽዑ እዋን ኩሎም ኦርቶዶክስ እዮም። ማለት ኦርቶዶክስን ካቶሊክን ዝበሃል ኣይነበረን። ኩሎም ካቶሊክ እዮም ነይሮም፣ ኩሎም ከዓ ኦርቶዶክስ እዮም ነይሮም። ምክንያቱ እታ ቤተክርስትያን ሓንቲ እያ ዘላ ማለት እዩ። ኣይተፈለየትን ኣይተገምዐትን ዘላ፣ ኣብዛ ሓንቲ እያ ነይራ። ግን ኣብቲ ናይ ኣቡናት ብቶም ናይ ታሪክ ጸሓፍቲ እዚ ነዚ ዘለና ክላስ ኣብ ናይ ቴዎሎጂ ሰሚናር እንተዝኸውን ኣነ ከም ልበይ ምገለጽክዎ ነይረ። ሕጂ ግን ዝተኻእለ መጠን ንእሽተይ ጥራይ ክገልጽ ዝኽእል ኣብዚኣ ማለት እዩ። ምክንያቱ እቲ ናትና ኦዲየንስ ዘሎ ናይ ቴዎሎጂካል ሰሚናር ተማሃራይ ኣይኮነን ዘሎ ማለት እዩ። ፋሕ ዝበልና ኢና ኩልና። ሕጂ እንታይ ንሓገዝ ግን መጀመርታ ኦርቶዶክስ እዮም ኩሎም፣ ኩሎም ድማ ካቶሊክ እዮም ነይሮም። እቲ ካቶሊክ ማለት ዘ ሆል ማለት እዩ፣ ናይ ኩሉ እዩ። እቲ ኦርቶዶክስ ማለት ድማ ትክክለኛ እምነት ማለት እዩ። ንዝኾነ ኣነ ሕጂ ቴዎሎጂ ዝተምሃረ ካህን ናይ ካቶሊክ ተረኪበ ኦርቶዶክስ ዲኻ ተልዮ ተሞተ ኖ ይብለኒ። ዋ፣ ቁኑዕ እምነት ዲኻ ትኽተል እንድየ ዝብሎ ዘለኹ፣ የስ እዩ ዝብል፣ የስ እዩ ዝብል። ስለዚ ንዓይ መፂኡ ካቶሊክ ዲኻ ተልኒ እወ ዝብሎ ኣነ ማለት እዩ። ምክንያቱ the whole the Catholic Church ክንብል ከለና እታ ዓለም ለኻዊት ቤተክርስትያን ማለት እዩ። ናተይ ቸርች ሕጂ ሎካል ኣይኮነትን፣ ዓለም ለኻዊት እያ ማለት እዩ። ጸሎተ ሃይማኖትና እውን እሱ እዩ ዝብል ዘሎ። በታ ዓለም ለኻዊት ዝኾነት ካቶሊክ ቸርች ንኣምን ኢና ንብል። ሕጂ ኣብዚ እዋን እዚ ካቶሊክ የለን፣ ኦርቶዶክስ የለን። ግን እታ ከምኡ ዝብልዋ እንታይ እያ? ካብ ናይ ሮም ውሑዳት እዮም መፂኦም ነይሮም። በፃብዕቲ ዝቁፀሩ እዮም መፂኦም እቶም ልኡኻት ዝነበሩ። ከም ሊቀ ጳጳሳት ዝኣመሰሉ ዓበይቲ ክመፁ ስለ ዘይከኣሉ በዚ ምኽንያት ነታ ናይ ቁስጥንጥንያ ብዙሕ ኣይተረኸብናን ዝብል ነገራት ኣለዎም። እንደገና እውን ድሒሩ እቲ ከም ዝበልናዮ ኣብቲ ናይ ፍልስፍና ድዩ፣ ኣብቲ ናይ ስልጣን ድዩ፣ ኣብቲ ናይ ፖለቲካ ምግምጣላት ድዩ፣ ንኩለን ስለ ዝኣተወን ኣብዚ ከዓ ደሓር ኣይነበርናን ዝብል ከም መካትዕ ክመፅእ ፈቲኑ እዩ። ኣንቢበ ኣለኹ፣ ርእየ ኣለኹ፣ ታሪክ ከምኡ እውን ኣጋጢሙ እዩ። ግን እታ ሓንቲ ንፅርቲ እንታይ እያ? ንጉባኤ ናይ ቁስጥንጥንያ ከም ዝተቐበልዎ ብብዙሕ መገዲ ፀሓፍቲ ናይ ታሪክ እውን ይከራኸሩ እዮም ማለት እዩ። ምክንያቱ ተቐቢሎማ እዮም። እንተዘይቅበልዋ ነይሮም ብፅሑፍ ምነቐፍዋ ነይሮም እዮም። እዛ ጉባኤ እዚኣ እዚ ጉድለት ነይርዋ ኣይተቐበልናያን ምበሉ። ከምኡ ከይተባሃሉ ከሎ ሳልሳይ ጉባኤ መፂኡ፣ እዚ ብሕጂ ንቕፅሎ ዘለና ጉባኤ ኤፌሶን መፂኡ። ኣብ ጉባኤ ኤፌሶን እውን እቶም ኣቦታትና ብሓደ ውዒሎም። ሮም ኣብኡ ውዒላ፣ ኣሌክሳንድርያ እውን ኣብኡ ውዒላ እያ ማለት እዩ፣ ኣብቲ ናይ ጉባኤ ኤፌሶን ማለት እዩ። ስለዚ ደሓር ከዓ እዚ ዝሓለፈ ጉባኤታት ስጋብ ኤፌሶን ዘሎ ቤተክርስትያን ብፅቡቅ እያ ከወዲኣቶ፣ ሓደ ኮይና እያ ከወዲኣቶ፣ ኣይተመቃቀለትን። እቶም ዝተወገዙ ውሑዳት እዮም። ኣብ ቀዳመይቲ ኣርዮስ ምስ ገለ ሸውዓተ ገለ ርእሱ ከይዱ፣ ናይ መቅዶንዮስ ሓሳባት ዘለዎም እውን ከይዶም፣ እታ ቤተክርስትያን ግን ብስምረት እያ ተሪፋ። ገለ ሰባት ጥራይ እዮም ብውግዘት ወፂኦም ማለት እዩ። ስለዚ ኣብ ኤፌሶን ምስ ከድና እውን እታ ቤተክርስትያን እዛ ሕጂ ፀኒሕና ንሪኣ እውን ነቶም ዘዕገርገሩ ሰባት እያ ብውግዘት ኣልያቶም። እታ ቤተክርስትያን ግን ሓንቲ ኮይና። ኣይ ዊሽ ከምኡ እንዳበለት ከላ እውን ስጋብ ሕጂ በፂሓ ነይራ ተዝትኸውን መን ምሃበናን ምሃበኩምን እዩ ዘሎ እኮ። ስለዚ እዚኣ ክትመፅእ እኳ ኢና ሕጂ ንሕና ደጊምና ንቃለስ ዘለና። እታ ድሒራ ዘሰሓሓበቶም ጉባኤ እውን ከተሰሓሕቦም ዘይትግባእ ጉባኤ ምባል ኢና በፂሕና ዘለና። እንኳን እተን ዝሓለፋ ሰለስተ እሞ ንሱ እታ ቤተክርስትያን ብፅቡቅ እያ ሓሊፋቶ። ኣብ ኣቡሊናሮስ ዝነበረ ርድኢት ኦብቪየስሊ ጌጋ ርድኢት ነይሩ። ምክንያቱ ናይ ሮማን ካቶሊክ፣ ናይ ኦርቶዶክስ ቸርች ኢየሱስ ክርስቶስ ፉሊ ሂማን ፉሊ ዲቫይን እያ ትብሎ ዘላ እኮ። ስለዚ ትምህርቱ ይትቕበሎን እያ። ናይ መቄዶንዮስ እውን ነቲ ስሑት ዝነበረ ትምህርቱ ኣብ መንፈስ ቅዱስ ካቶሊክ ኣይትቕበሎን እያ፣ ኦርቶዶክስ እውን ኣይትቕበሎን። ሕጂ እውን እንተኾነ ክልቲአን ኣብያተ ክርስቲያናት መንፈስ ቅዱስ ኣምላኽ ምዃኑ፣ ኣካል ከም ዘለዎ፣ ዝምለኽን ዝስገደሉን ንኣምኖን ምዃና እየን ዝኣምና ዘለዋ ማለት። ስለዚ እቲ ሓፈሻዊ ክረአ ከሎ ዋሕዲ ብምግጣምን ከምኡ ዓይነት ስምዒታት እውን ስለ ዝነበረ ኣብ ውሽጡ ብዙሕ እንዲ ዘለዎ ሕጂ እቲ ንዕሎ ዘለና በቲ ንዓና ዝርዳኣና ቋንቋ ንኸይድ ስለ ዘለና እምበር እቲ መንፀፍ ዝገበርኩ እቲ ሰብ ክርድኦ ዝደልዮ ዘለኹ እንታይ እዩ፣ እቲ ጉባኤታት ክመፅእ ከሎ ፍልስፍና ይኣትዎ ከም ዝነበረ፣ ከምኡ ድማ እቲ ናይ ሃፀያት ጉዳይ ኣሎ፣ ፖለቲካ ብታሕቲ ኣሎ፣ ናይ ገዛእ ርእሶም ስልጣን ናይ ምድላይ እውን ነይሩ እዩ። እዚ እኮ ኣብቶም ለባማት ኣቦታትና ኣብቶም ዝሓለፉ እውን ኣይነበረን ማለት ኣይኮን እኮ፣ ኣጋጢሙ እኮ እዩ፣ ኣጋጢሙ እዩ። ስለዚ ሮም ዶ ትልዕል ኣሌክሳንድርያ ብዙሕ ኣካትዑ እዩ ታሪክ። ኣሌክሳንድርያ ዶ ትዓቢ ቁስጥንጥንያ ወይሲ ኣንጾኪያ ተባሂሉ ሙሉእ ብሙሉእ መፅሓፍቲ ናይ ታሪክ ሒዝና መፂና ክንገልፆ ንኽእል ጉዳይ ተረኣዩ። ቁርቁስ ናይ ስልጣን እውን ተረኣዩ። ስለዚ እዚኢታት ነቲ ኩነታት ይደፍኦ ስለ ዝነበረ ሽግር ዝፈጠረ እዩ። ናይ ሮም ቤተክርስትያን ግን ዋላ እኳ ብተፈላለየ ምክንያት ኣይተሳተፈትን፣ ዋሕዲ ዝነበሮ ምናልባት ናይ ኣፃብዕቲ ዝቁፀሩ ሰባት እውን ኣቦታት ነይሮም ክኾኑ ይኽእሉ እዮም። ብሓፈሻ ከምኡ ዓይነት ቅሬታታት ነይሩ። እቲ ውሳኔ ግን ክልቲአን ዝቕበሎ ስለ ዝሓለፈ ምንም ዘከራኽር ኣይኮነን ክብል ደልየ። ናይ ብሓቂ፣ ናይ ብሓቂ ሓጊዝካኒ ብጣዕሚ። እሳ ኢኻ ደልየ ነይረ። እቲ ዝበልካዮ ሰብ እውን ሕጂ ኣጥቢቑ ክርድኦ ዝደልዮ ካብዚ ሓሳብ እዚ እቲ ትርጉም ናይ ክልተ ቃላት ዘለዋ ኣብዚ ማለት እዩ። ናይ ግሪክ ቃላት ኮይነን ካቶሊክን ኦርቶዶክስን ዝብላ ማለት እዩ። ካቶሊክ ዳርጋ ብዙሕ ሰብ እፈልጦ እዩ፣ ንዓይ ብዝርዳእኒ ማለት እዩ። ዓለም ለኻዊ ምዃናት ከም ምዃና እታ ላንጉጅ እታ ቃል ዓለም ለኻዊት ምዃና ብዙሕ ግዜ ምስኣ እውን ትደጋገም ትበሃል እያ። ኩላዊት፣ ዓለም ለኻዊት። እታ ኦርቶዶክስ ዝበልካያ ከዓ ናይ ግሪክ ኮይና ክንመሃራ ዘለና ኢለ ዝደግማ ዘለኹ ዘስምረላ ዘለኹ ማለት እዩ። ኦርቶዶክስ ማለት ከዓ ቅኑዕ እምነት ምዃኑ። ራይት ብሊፍ ማለት እዩ። ዘገርም እዩ። ቅኑዕ። ቅኑዕ ምዃኑ። ሓደ ሰብ ኦርቶዶክስ ዲኻ እንተ ኢልካሲ ኣብ ሓደ ቅኑዕ ዲኻ? ካቶሊክ ዲኻ እንተ ኢልካ ኸዓ ኩላዊ ዲኻ? ዩኒቨርሳል። ዩኒቨርሳል ዲኻ ይብል ከም ዘሎ ክንርድኦ፣ ከስምረሉ ይደሊ ማለት እዩ። እቲ ትርጉም ናይ ክልተ ቃላት ማለት እዩ። ስለዚ እምበኣር ከም መዛዘሚ ናይ እዚኣ ጉባኤ ቁስጥንጥንያ ኩሉ ዲያቆን ዮሃንስ ኢልዎ ኣሎ። ቀንዲ ኮዝ ዝኾነ፣ ሓደ ካብቲ ኮዝ ዝኾነ ማለት እዩ፣ እዚ መቅዶንዮስ ዝበሃል ማለት እዩ። እሱ ከዓ ንህላወ መንፈስ ቅዱስ ስለ ዝነጸገ፣ ስለ ዝተቐበለ፣ ህላወ መንፈስ ቅዱስ ከዓ ብኩሉ ማለት እዩ፣ ምስ ኣቦ ምስ ወልድ ትኽክል ከም ዝኾነ ኣሚንሉን ሰሚርሉን ተራድዩሉን ዝወፀ ጉባኤ ከም ዝኾነ ርኢናን ተማሂርናን ኣለና። ሕጂ ከ እንታይ ኢና ክንርኢ? ዘገርም መቸም ምፍልሳፍ ማለት ህዝብና ዘይበፅሖ ሓሳባት እንድዩ። ንሕና ንፈልጦ ምፍላይ ካልእ እዩ። ዘገርም እዩ። ንሕና ንፈልጦ ንሪኦ ካልእ እዩ። እቲ መሰረቱ ግን ኣበይ ከም ዘሎ ኢና ንፍትሽ ዘለና። ስለዚ እንታይ ፍልስፍና እዩ ሕጂ ኣጋጢሙ? ካብ ጉባኤ ቁስጥንጥንያ እንድሕሪ ኣብን ወልድን መንፈስ ቅዱስን ሓደ ኣምላኽ ኢልና ንኣምን ኮይንናሲ ኣይኣኸለን ዶ? በዚ ዶ ክንነብር ዶ ይምኸኣልናን? እንታይ እዩ ኣጋጢሙ? ካልእ ጉባኤ ዘድልየሉ ምኽንያት እንታይ ሽግር ስለ ዘጋጠመ እዩ? መኣስ እዩ ኸ ተኻይዱ? እንታይ ሽግር ኣጋጢሙ? እንታይ ሒዙ ኸ ወፂኡ ኸዓ? ዲያቆን ዮሃንስ፣ ሕጂ እውን ከም ቀደምካ ናባኻ እየ ክገድፎ፣ እዚ ጉባኤ ኤፌሶን ብሰላም ክትመርሓና ናባኻ ገድፎ ኣለኹ ክቡር ዲያቆን። ራይ፣ ደጊመ የመስግን። ሕጂ እውን እዛ ሳልሰይቲ ጉባኤ ከምቲ መእተዊና ዝበልናዮ ኣብ ቱርኪ፣ ናይ ሕጂ ቱርኪ እያ ተኻይዳ። ጉባኤ ኤፌሶን ትፍለጥ ብ431 ዓመተ ምህረት ዝተኻየደት እያ። ኣብዚ ድማ እቲ ዋና ሰብ ክእረም ዝድለ ዝነበረ ኣቡን ንስጥሮስ እዩ ነይሩ። ናይ ኣንጾኪያ ኣስተምህሮ ስለ ዝነበሮ፣ እቲ ኣብ ኣንጾኪያ ዝፍጠር ዝነበረ ድማ ኣብቲ ናይ ኣንጾኪያ ናይ ሰሚናር ቴዎሎጂ ዝተኸፈተ ዝበልናዮ መምህር እኳ ዝነበረ ኣብኡ ነቲ ካብ ኣዴና ካብ ቅድስቲ ድንግል ማርያም ኢየሱስ ክርስቶስ ክውለድ ከሎ ኣምላኽ ኣይነበረን ዝብል መምህር ነይሩ እዩ ኣብታ ናይ ኣንጾኪያ ቤት ትምህርቲ። ዳሕራይ ግን ጽቡቅ ገይሮም ስለ ዝፈለጥዎ፣ ኣሃ፣ እዚ ከምዚ ዓይነት ርድኢት ዘለዎ ሰብ ተባሂሉ ጳውሎስ ሰምሳጢ ካብታ ሰሚናሪ ኮሌጅ ተሰጒጉ እዩ። ይኹን እምበር እቲ ከምዚ ዓይነታት ዝትስእ ዝነበረ ጽልዋታት ግን ከምዚ ዓንተወይ ዲያቆን በረኸት ዝበልካዮ፣ ሓደ ነገር ክትስእ ከሎ ናይ ኣርዮስ ተኸተልቲ ስጋብ ሕጂ መጺኦም እዮም። ናይ መቄዶንዮስ ኣብ ፕሮቴስታንት ይሕዋትና ኣብ ገለ ክጽሕፉን ኣብ ገለ ክዛረቡን ንርኢ ኢና። መንፈስ ቅዱስ ዝርው ሓይሊ እምበር ነቲ ኣካል ዝብል ክቕበልዎ ዝሽገሩ፣ ነቶም ደቂ ዓድና ኣይኮንኩን ዝብል ዘለኹ። ኣብ ምዕራባዊ ዓለም ግን እቲ ናይ ፕሮቴስታንት እምነት ከም 1100 ምዃኑ ክንርድኦ ክንክእል ኣሎና ማለት እዩ። ካብቶም ደቂ ዓድና ግን ስጋብ ዘይሰማዕኹ ንዝኾነ ነገር ሰብ ብሌም ክገብር ኣይደልን፣ ኣይሰማዕኹን። ኣብ ምዕራባዊ ዓለም ግን እቲ ናይ ፕሮቴስታንት 1100 ኮይኑ ስለ ዘሎ ኣብ ኣምላኽነት ኢየሱስ ክርስቶስ እውን ኣገዳስነት የብሉን፣ ወዲ ኣምላኽ ኢልና ጥራይ ንሕለፍ ዝብሉ ሰበኽትን ጸሓፍትን እውን ኣብ ምዕራባዊ ዓለም፣ ብፍላይ ናይ ኣሜሪካን ፕሮቴስታንት ኢቭን ኣብ ፔንተኮስታል ዘለዉ ሓደ ሸውዓተ ዲቪዥን ኣብፂሖሞ ስለ ዘለዉ ካብኡ ንላዕሊ እውን ክኸውን ይኽእል እዩ። ግን እቲ ሞር ንዓይ ዝረኣየኒ ዘሎ እቲ ናተይ ዝገብሮ መፅናዕቲ ኣብቶም ሸውዓተ ግን ዝተፈላለየ ኮይኑ ኣሎ። ኣብተን ሃዋርያውያን ኣብያተ ክርስቲያናት ግን ሲኖዶስ ዝበሃል ስለ ዘሎ፣ ጉባኤ ዝበሃል ስለ ዘሎ፣ እቲ ዝውሰኽን እቲ ዝጉደልን ብወግዓዊ ስለ ዝኾነ እቲ ዝኸይድ ኣስተምህሮ ከምዚ ንሪኦ ክንፈልጦን ክንቆጻጸሮን ንኽእል እዩ። ስለዚ ይኸይድ እዩ ማለት እየ። ንስጥሮስ ድማ ከምኡ ዓይነት ኣብ ናይ ኣንጾኪያ እንዳኸደ እንዳኸደ መፅዩ መወዳእታ ንስጥሮስ ዝሓዞ ትምህርቲ ኢየሱስ ክርስቶስ ክውለድ ከሎ ኣምላኽ ኣይነበረን ዝብል ርድኢት ኣምፅኡ ማለት እዩ። ስለዚ ነዛ ርድኢት እዚኣ ቤተክርስትያን ክትቃወማ ጀሚራ። ከምኡ ይምህር ከም ዘሎ እውን ተፈሊጡ። ንስጥሮስ እቲ ናይ ቁስጥንጥንያ ኣቡን ምስ ሞተ ወይ ምስ ዓረፈ ኣቡን ክኸውን ናይ ቁስጥንጥንያ ተፀዊዑ መፂኡ ዝነበረ እዩ። ስለዚ ኣብቲ መጀመርታ ደሓን ዝኾነ ምንቅስቃሳት ነይርዎ። ምስኡ ድማ ምስቲ ምንቅስቃሳት ሓይሊ ዘለዎ ምንቅስቃሳት ዝኸይድ ዝነበረ እዩ ኣቡን ንስጥሮስ። ነቶም ናይ ኣርያኒዝም ኣብያተ ክርስቲያናት እውን ናይ ቁስጥንጥንያ ኣቡን ኮይኑ ምስ ተሸመ እውን ታሪክ ቤተክርስትያን ሰኒድዎ ከም ዘሎ ስጋብ ሓዊ ክእትወሎም ከቃፅለሎም ፈቲኑ ዝነበረ ቁሩብ ከም ባህሪ ስምዒታዊ ኣቡን ነይሩ ክበሃል ይከኣል ንስጥሮስ በቲ ንዓይ ዝርዳእኒ መለክዒ። ካብዚ ሓሊፉ ድሕሪ 2 ዓመት ግን እቲ ኣብ ኣዴና ማርያም ዘለዎ ኣረዳድኣ ጌጋ ስሑት ትምህርቲ እንዳምፅኦ ከይዱ ማለት እዩ። ድሒረ ሕጂ ብዚ ከይተሓዋወሰኒ ድሒረ ክገልፃ ዝደሊ ግን ናይ ንስጥሮስ እታ ቀንዲ ናብዚኣ ዝደፍኣቶ ኣብ ታሪክ ተሰኒዱ ከም ዘሎ ናይ ታሪክ ተመራመርቲ ቴዎሎጅያን ከም ዝብልዎ ንቅድስቲ ድንግል ማርያም ካብቲ ዝግብኣ ክብሪ ንላዕሊ ትኸይድ ኣላ፣ ትምለኽ ጀሚራ ኣላ ዝብል ኣረዳድኣ ሒዙ ከም ዝነበረ እቲ ዝበፅሖ ስሑት ትምህርቲ ድማ ኣብ መወዳእታ ድንግል ማርያም ዝወለደቶ ሰብ እያ ወሊዳ። ኢየሱስ ክርስቶስ ክውለድ ከሎ ሰብ እዩ ነይሩ። ኣብ ማይ ዮርዳኖስ ክጥመቕ ከሎ ግን እቲ ዲቫይን፣ እቲ መለኮት ሽዑ እዩ ተወሃሂድዎ ዝብል ኣስተምህሮ መፂኡ ማለት እዩ። እዚ ቤተክርስትያን በዚ ምኽንያት እቲ ካልኣይ ቴዎዶሲዮስ ዝፍለጥ ሃፀይ ንሱ ብዝመርሖ ኣብ ኤፌሶን ክካየድ ተረኣዩ ማለት እዩ። ስለዚ ገለ ፀሓፍቲ ከዓ እንታይ ዝብል ርአ ነይረ፣ ኢንተረስቲንግ ኮይኑ ዝረኸብክዎ ዮሃንስ ወንጌላዊ ኣብ ኤፌሶን መፂኡ ነይሩ። ስለዚ ቅድስቲ ድንግል ማርያም እውን ኣብ ኤፌሶን ኣምፂዋ ከም ዝነበረ ይፍለጥ። ስለዚ ቴዎዶሲዮስ ካልኣይ እቲ ዝሕተት ዘሎ ሕቶ ንኢየሱስ ክርስቶስን ንቅድስቲ ድንግል ማርያምን ዝውክል ሕቶ ስለ ዝነበረ ኣብታ ቦታ ኣብኣ ክገብራ ከም ዝወሰነ ገለ ናይ ታሪክ ፀሓፍቲ እውን ዝፅሕፍሉ ኣለዉ። በረኸታ ምስ ኩሉና ይኹን። ኣብዛ ቦታ እዚኣ ምስ ተኣከቡ እቶም ኣቦታት ቅድስቲ ድንግል ማርያም ኣደ ኣምላኽ ምዃና እምነቶም ክገልፁ ጀሚሮም። ምስ ንስጥሮስ ቀንዲ ዝመላለስ ዝነበረ ናይ ኣሌክሳንድርያ ኣቡን ቅዱስ ቄርሎስ እዩ። ናይ ሮም ኣቡን እውን ኣብ ገለ እዋናት ይሕግዞ ከም ዝነበረ እቲ ተፃሒፉ ዝተረኸበ ሰነዳት ይሕብሮ እዩ። ብላቲን ፀሓፉ ከም ዝነበሩ እቲ ዝተረኸበ ሰነድ ይሕብሮ። ስለዚ ቅዱስ ቄርሎስ ናይ ኣሌክሳንድርያ ንኣቡን ንስጥሮስ ሰለስተ ግዜ ደብዳቤ ፅሒፉሉ ነይሩ እዩ። ቅድሚ ናብ ጉባኤ ኤፌሶን ምምፅኡ እቲ ቅድስቲ ድንግል ማርያም ወላዲት ኣምላኽ ኣይኮነትን ኢልካ ተስተምህሮ ዘለኻ ትምህርቲ ይዕርዩ ኢኻ፣ ንሳ ወላዲት ኣምላኽ እያ። ምኽንያቱ ኣብ ዮሃንስ ምዕራፍ 1 ዘሎ 14 እቲ ቃል ስጋ ኮነ ሓቅን ጸጋን ሓቅን መሊእዎ ድማ ኣባና ሓደረ እዩ ዝብል። ስለዚ እቲ ቃል ስጋ ኮይኑ ስጋ ከም ዝለበሰ፣ ስጋና ከም ዝለበሰ ኢየሱስ ክርስቶስ ነዚ ዘተኮረ ሓደ ሰለስተ መልእኽትታት ሰዲድሉ ከም ዝነበረ፣ ንስጥሮስ ድማ ካብቲ ዝኸዶ ዝነበረ ትምህርቲ ክምለስ ኣይከኣለን። ቤተ ክርስቲያን ብሕብረት ኣብዚ ጉባኤ እዚ ሳልሳይ ዓለም ለኻዊ ጉባኤ ወይ ድማ ኢኩሜኒካል ተባሂሉ ዝፍለጥ ኣብዚ ጉባኤ እዚ ክካየድ ክኢሉ። ምስቶም ዝመፁ ጳጳሳት ኮይኑ ንሓደ 10 መዓልቲ ከም ዝተጸበዮ ቅዱስ ቄርሎስ፣ ንስጥሮስ ግን ካልኦት ካብ ኣንጾኪያ ዝመፁ ኣቡናት ይጽበ ስለ ዝነበረ በዚ ጉዳይ እዚ ናብቲ ጉባኤ ክኣቱ ኣይከኣለን። መወዳእታ ቅዱስ ቄርሎስ ነቲ ጉባኤ ከም ዝኸፈቶ ከም ዝመርሖ ንስጥሮስን ትምህርቱን ብውግዘት ከተኣልዮ ከም ዝኸኣለት ንርኢ። እቲ ናይ ሮም እሙንቶ እውን እሱ ከም ዝነበረ ኣብኡ ተገሊጹ እዩ። ኣብዛ ጉባኤ እዚኣ ማለት እዩ። እንታይ ኢላ ቤተ ክርስቲያን? ቅድስቲ ድንግል ማርያም ቴዎቶኮስ እያ ኢላ። ንሳ ኣደ ኣምላኽ እያ ኢላ ብቋንቋ ግሪክ ከተስምረሉ ከላ፣ ንስጥሮስ ግን ክሪስቶቶኮስ እያ ኢሉ ማለት እዩ። ምኽንያቱ ኣደ ክርስቶስ እያ ኢሉ ጥራይ ሸፈፍ ኢሉ ክሓልፍ ደልዩ ነይሩ ማለት እዩ። ስለዚ ኣደ ክርስቶስ ምዃና ቅድስቲ ድንግል ማርያም ዘጠራጥር ነገር የብሉን። ኣደ ኢየሱስ ክርስቶስ እያ፣ ኣደ ኢየሱስ ናዝራዊ እያ፣ ስለዚ ንሱ ክርስቲዮቶኩስ እያ ጥራይ ኢሉ ኣብኣ ከላ ሓሊፍዋ። ግን እሞ ንሳ ወላዲት ኣምላኽ ክትበሃል ትኽእል ድያ ምስ መጸ እቲ ሕቶ ግን ኣይትበሃልን እያ ምባል መጽዩ ማለት እዩ። ስለዚ ኣደ ኢየሱስ ክርስቶስ እያ ብርግጽ ቅድስቲ ድንግል ማርያም። እቲ ዝተወለደ ግን መን እዩ ክሕተት ኣለዎ። ፍጹም ሰብን ፍጹም ኣምላኽን እዩ። ስለዚ በዚ ምኽንያት ነቲ ኣብኣ ስጉው ዝኾነ ቃል ኢየሱስ ክርስቶስ ሌጎስ ንብሎ ዘለና ብምውላዳ ወላዲት ኣምላኽ ተባሂላ ትጽዋዕ። ምኽንያቱ ወላዲት ስላሴ ክንብል ኣይንኽእልን። ስላሴ ቅድስቲ ድንግል ማርያም ኣይወለደትን። እዚ ርዱእ ነገር እዩ። ሓደ ኣካል፣ እቲ ካልኣይ ኣካል ወልድ ኢየሱስ ክርስቶስ ግን ካብ ቅድስቲ ድንግል ማርያም ስለ ዝተወልደ በዚ ምኽንያት ወላዲት ኣምላኽ ተባሂላ ክትጽዋዕ፣ ቴዎቶክስ ተባሂላ ከም ትጽዋዕ እቲ ጉባኤ ተሰማሚዑሉ ማለት እዩ። ኣብዚ ጉባኤ እዚ ንቅድስቲ ድንግል ማርያምን ንኢየሱስ ክርስቶስ ኣምላኽነትን ንኽልቲኡ ዘረጋግጽ ጉባኤ ስለ ዝኾነ ንኽልተ መልሲ ብሓደ ወንጭፍ ንኽልተ ዑፍ ከም ዝበሃል ቅድስቲ ድንግል ማርያም ወላዲት ኣምላኽ ከም ዝኾነትን ኢየሱስ ክርስቶስ ድማ ኣምላኽ ከም ዝኾነ እዚ ጉባኤ እዚ ኣጽኒዑ መልሲ ሂቡ እዩ ማለት እዩ። ኣብ ክውለድ ኣይክእልን እዩ። መንፈስ ቅዱስ እውን ቅድስቲ ድንግል ማርያም ኣይወለደቶን። ኣብ ኣቦ እዩ፣ ይወልድ እዩ። ወልድ ውሉድ እዩ፣ ተወላዲ እዩ። መንፈስ ቅዱስ ድማ ሰራጺ እዩ። ስለዚ እታ እምነትና እዚኣ እያ። እቲ ዝተወልደ ኢየሱስ ክርስቶስ እዩ። ኣብቲ ናይ ድሕነት ስራሕ ግን ተሳቲፎም ዶ እንተኢልና፣ እወ። ኣቦ ኣሎ፣ መንፈስ ቅዱስ ኣሎ፣ ኢየሱስ ክርስቶስ ኣሎ። መንፈስ ቅዱስ ክወርደኪ ሓይሊ ልዑል እውን ከጽልለኪ ኢልዋ። ድንቂ ዝኾነ ኣስተምህሮ ወንጌል፣ ወንጌላዊ ሉቃስ ዝጸሓፎ እዩ ዘለና። መንፈስ ቅዱስ ክወርደኪ ሓይሊ ልዑል ከጽልለኪ፣ እቲ ዝውለድ ቅዱስ ወዲ ኣምላኽ ክበሃል ኢልዎ። ስለዚ ኢየሱስ ክርስቶስ ወዲ ኣምላኽን ኣምላኽን ምዃኑ ድማ እዚ ጉባኤ እዚ ኣርጊጹ ኣስሚሩሉ ከይዱ እዩ። ናይ ንስጥሮስ ኣስተምህሮ በዚ ጉባኤ እዚ ተወጊዙ እዩ። እዚ ናይ ንስጥሮስ ኣስተምህሮ ግን ብብዝሓት ኣብ ፕሮቴስታንት ዓለም፣ ኣብ ምዕራባዊ ዓለም ብፍላይ ጎሊሑ ዝረአ ማለት እዩ። ይረአ እዩ፣ ስጋብ ሕጂ እውን ዝረአ እዩ። ንሕና ግን ኢየሱስ ክርስቶስ ንሱ ኣምላኽ እንተዘይኮይኑ ብምንም ተኣምር ፍጡር ከድሕነና ከም ዘይክእል መርገጺ ናይ እምነትና እዩ። ኣስተምህሮ ናይ መጽሓፍ ቅዱስ እዩ። ከምዚ ከማና ፍጡር ከድሕነና ኣይክእልን እዩ። ፍጡር ከድሕኖ ኣይክእልን እዩ ንፍጡር። ስለዚ ኩሎም ሓጢኦም ክብሪ ኣምላኽ ስኢኖም ክብል ከሎ መድሓኒ ካባና ፍልይ ዝበለ የድልየና ስለ ዝነበረ ብኣምላኸይ ብመድሓንየይ ባህ ይብሎ ኢልና ዓንተወይ ዝጸለየቶ ኣዴና ቅድስቲ ድንግል ማርያም፣ እቲ መድሓኒ ኢየሱስ ክርስቶስ ካብ ኣዴና ካብ ቅድስቲ ድንግል ማርያም ተወሊዱ ነቶም ኣብ ድነን ኣብ ሓጢኣትን ዝነበርና ንኹላትና ድማ ብገዛእ ደሙ ከም ንድሕን ዝገበረና፣ ድሕነት ድማ ብኢየሱስ ክርስቶስ ተረኸበ ዝበልናዮ። ስለዚ ንቅድስቲ ድንግል ማርያም ኣደ ኣምላኽ ንብላ፣ ኣደ ጎይታ ንብላ፣ ኣደ መድሓኒ ንብላ፣ ኣደ ብርሃን ንብላ። እቲ ኩሉ ኢየሱስ ክርስቶስ ዝኾኖ ናቱ ኣደ እያ። ኢየሱስ ክርስቶስ ኣነ ብርሃን ዓለም እየ ኢሉ፣ ኣደ ብርሃን እያ። ንሱ ጎይታ እዩ፣ ኣደ ጎይታ እያ። እንሆ ኣብ ዓዲ ዳዊት መድሓኒ ኢየሱስ ክርስቶስ ተወሊዱልኩም ኣሎ ከም ዝተባህለ ድማ ኣብ ሉቃስ ምዕራፍ 2 ፍቕዲ 8 ኣደ መድሓኒ ንብላ። ነቲ ንዓለም ሙሉእ ዘድሓነ ቤተ ክርስቲያን ድማ መድሃኔ ዓለም ክትብሎ ክኢላ ዘላ፣ ንዓለም ሙሉእ ዘድሓነ እዚ ኩሉ ኢየሱስ ክርስቶስ ዝኾነ ዘበለ ቅድስቲ ድንግል ማርያም እቲ ድማ ኣደ ናቱ ከም ዝኾነት እቲ ጉባኤ ይኹን ናይ ቤተ ክርስቲያን ኣስተምህሮ እንዳረኣናዮ ንመጽእ። ምናልባት ናብ ዲያቆን በረኸት ክመልሶ እየ። ተወሳኺ ግን ቅድሚ ምዕጻው ናይዚ ጉባኤ እዚ ቀጺሉ ዝኸደን እቲ ንገለ ሰባት ስምዒታት ዝፈጥረሎምን ክገልጽ እየ። ናይ ሎማዓንቲ ግን ኣስተምህሮና ኣብዚ ክኣክል እዩ ዝመስለኒ። ብጣዕሚ ጥን ኢልካ እንተሰሚዕካዮ ኣዝዩ ዝስሕበካ። ሓደ ግዜ ካብ ዓመታዊ ንግደታት እንኸዶ ካብ ሎንደን ናብ ሊድስ ናይ ኖና ቅድስት ድንግል ማርያም ንግደት ኣሎ። ብሓባር ንጓዓዝ ኢና ዓመታዊ። ኣብ ሓንቲ ዓመት ኣባ ሰለሙን ተሳቲፎም ነይሮም። ሕጂ ይውሕደካ እዩ ንማርያም ከመይ ጌርካ ከም ትውድሳ። ካብቲ ሓንቲ መዓልቲ ካብኦም ዝወሰድክዋ ኣላ። ኣዝያ ከዓ ምዚ እንድያ ትኣቱ ኮይና ተረኣየኒ። ስኳዕ ማለት እዩ፣ ኣብኡ እያ ትኣቱ። እንታይ ኢሎም? ኣመ ውስተ ከርሳ ሓደረ ለድንግል፣ ኣመ ውስተ ከርሳ ሓደረ ለድንግል፣ እሳተ ኮሬብ ነዳዲ እያውኣያ፣ እሳተ ኮሬብ ነዳዲ እያውኣያ። ንስጥሮስ ሕማቕ መዓልቲ ውዒሉ፣ ኣደ ኣምላኽ ምዃና ብዘይምእማኑ ሕማቕ መዓልቲ ውዒሉ። ግን ቤተክርስትያን ከዓ ብሓባር ክዝቲ ስለ ዘለዋ፣ ቁኑዕ ድዩ ኣይቁኑዕን ኢላ ክትዝቲ ስለ ዘለዋ፣ ናብዚ ክቡር መዓልቲ መፂኦም ማለት እዩ። ከምቲ ዲያቆን ዮሃንስ ዝበልካዮ፣ ኣነ እውን ርእየ ኣለኹ፣ ኤፌሶን፣ ወላ ጳውሎስ እውን ኣብኡ ከም ዝመፀ ማለት እዩ። ዮሃንስ ኣብኡ ከም ዝመፀ፣ ስለዚ ምስኡ እውን ማርያም መፅያ እውን ትኸውን ትኽእል እያ። ማርያም መግደላዊት እውን ምናልባት ጌጋ ከየሎ ግን ዳብል ምርግጋፅ ከድልየ ማለት እዩ። ብዝኾነ ጉባኤ ኤፌሶን ክርስቶስ ወዲ ኣብ ወዲ ማርያም ምዃኑ ዝተረጋገፀሉ ወይ ብኣዋጅ ኩሉ ከም ዝተባሃለ ፅሑፋትና ኩሉ ይነግረና እንድዩ። መፅሓፍ ቅዱስና ብምሉኡ ኣደ ኣምላኽ ምዃና ንማርያም ይነግረና እዩ። ስለምንታይ እዚስ ካብተን ዝቐለላ፣ ካብተን ዝሓለፋ ማለት እዩ፣ ተን ዝቐለላ ፍልስፍና ባዕሉስ ክርዳእ ይኽእል ነይሩ ዝብል ግምት እዩ ነይሩ ዘለና ኣነ ንንስጥሮስ ግን ስለ ዘምፅኦ ክዛረብሉ ክኢሎም ማለት እዩ። እዚ እቲ ታሪክ ነዚ ዝመስል፣ ክርስቶስ ወዲ ኣምላኽ እዩ፣ ማርያም ከዓ ኣደ ኣምላኽ እያ ማለት እዩ። ኣነ ዝውስኸሉ ነገር የብለይን። ክቡር ዲያቆን ዮሃንስ፣ ምናልባት ክትምልኦ ዝደለኻ ሓሳባት ነይሩካ እንተ ደኣ ኮይኑ፣ ማይ እንድሕር ደኣ ሰቲኻ ከይትፀምእ ከይትደክም እሞ፣ እንድሕር ደኣ ምዑግ ኣቢልካ ማይ ኮንካ፣ ዝተረፈ ኣርእስቲ እንተ ደኣ ኣልየን ኮይነን ክትብለን ዘለካ ክገድፈልካ እየ። እንተዘይኮነ ግን ናብ ኢሳያስን ናብ ምዝዛምን ገጽና ኢና ንኸይድ ዘለና። ዘለኒ ምስጋና መቸብ ኣዝዩ ብዙሕ እዩ፣ ደረት እውን የብሉን፣ ክገልጾ ከዓ ኣይክእልን እየ። ደጊመ የመስግን። ኣራይ፣ ኣነ እውን ደጊመ የመስግን። ኣምላኽ ስብሓት ይኹኖ። እታ ክውስኸላ ዝደለኹ እንታይ፣ እቲ ክነልዕሎ ዝፀናሕና፣ መፅሓፍ ቅዱሳ እውን ናይ ኣቦታት ሊቃውንቲ ፍልስፍናን ንኩሉን ኣብ ግምት ዘእተወ ናይ ሊቃውንቲ ጉዳይ ስለ ዝነበረ፣ እቶም ኣቦታት ቤተክርስትያን ተኣኪቦም ክውስንዎ ዝፀንሑ እዩ። ነቶም ምዕመናን ድማ ምስቲ ዝበሃል መረዳእታ ክኸውን ይኽእል ወይ ክሕግዞም ይኽእል ኢለ ዝሓሰብኩ ንእሽተይ መግለፂ እየ ክውስኸሉ ደልየ። መጀመርታ እቶም ምእመናን መፅሓፍ ቅዱስ ናይ ምንባብ ዓቕምና ክነበርኾ በዚ ኣጋጣሚ እዚ ክላቦ ይደሊ። መፅሓፍ ቅዱስ ኣብ ገዛ ምቕማጥ ትርጉም የብሉን። እቲ ዋና ትርጉም ዘለዎ ነቲ ቅዱስ ቃል ከነንብቦ ከለና እዩ። ቅዱስ ኣውጉስጢኖስ መፅሓፍ ቅዱስ ክነንብቦ ከለና እግዚኣብሔር ይዛረበና እዩ ኢሉ ዘሎ ኣቦ እዩ። ስለዚ እንታይ ክብል ደልየ፣ ብዙሕ ግዜ ወዲ ሰብ ዝከራኸር ኣብዚ ናይ ኣዴና ናይ ቅድስቲ ድንግል ማርያም እኹል ርድኢት እንተዘይብልና፣ ገሌና ኣብ ጌጋ ርድኢት ክንነብር ኢና፣ ገሌና ድማ ኣብ ኦርቶዶክስን ኣብ ካቶሊክ ቤተክርስትያን ዘሎና ሰኣን ምርድዳእ እቶም መንእሰያትና ነቲ ሃዋርያዊ እምነት ገዲፎሞ ክኸዱ ይኽእሉ እዮም። ስለዚ ናተይ መርገፂ ዘለኒ እቲ ሃዋርያዊ እምነት ክፈልጥዎ ኣለዎም ቅድም ዝብል እዩ ዘለኒ። ኣነ ንመን ተገልግል ንመን ትምህር ተኢልኩምኒ፣ ንዓይ ኣነ ንዝተቐበለኒ እየ ዘገልግልን ዝምህርን። ወይ እቶም ካቶሊክ ቤተክርስትያን ተገልግሎም ዶ ተልካኒ፣ እወ ኣገልግሎም። ኣገልግሎተይ ወይ ሰብ ዝሰምዕዎ ረኺቦም፣ ዝረብሕሉ ተረኺቦም፣ እቶም ኣብ ከንሻ ዘለዉ እውን ኣገልግሎትና ክሰምዕዎ ዝኽእሉ ተኮይኖም፣ ዝባረኽሉ ተኮይኖም፣ ካብ ክርስትና ወፃኢ ዘለዉ ናብ ክርስትና ንምምፃእ ክሰምዓና ዝኽእል፣ እዛኑ ክኸፍት ዝኽእል እንተሎ፣ እግዚኣብሔር ብኩሉን ኣትዩ ክዓዩ ስለ ዝኽእል፣ ንሕና ናይ ኩሉ ኣገልገልቲ ኢና፣ ናይ እግዚኣብሔር ድማ ባሮት ኢና። ኣብ ኣዴና ኣብ ቅድስቲ ድንግል ማርያም ኣብ ኦርቶዶክስን ኣብ ካቶሊክ ቤተክርስትያን ትምለኽ ዘላ ዝመስሎም መንእሰያትን ምእመናንን ሓደ ሓደ ፍርሓት ዘለዎም ስክፍታታት ዘለዎም ኣለውና። ኣብ ኦርቶዶክስ ቤተክርስትያን ይኹን ኣብ ካቶሊክ ቤተክርስትያን ብዓቕመይ ናይ ክልቲኤን ኣብያተ ክርስትያናት ይኹን ናይ ፕሮቴስታንት ማሕበራት ይኹን መጽናዕቲ ክገብር ክኢለ እየ። ኣብተን ሃዋርያዊ ኣብያተ ክርስትያናት ግን ቅድስቲ ድንግል ማርያም ተመሊኻ ኣይትፍለጥን እያ። ዝምለኽ ዘሎ ቅዳሴና ይረአ፣ ኣብን ወልድን መንፈስ ቅዱስን እዩ። ኣብ ቤተ ክርስትያን ቅድስቲ ድንግል ማርያም እንታይ ቦታ ኣለዋ እንተተባሂሉ ግን ዝዓበየ ናይ ኣማላድነት ቦታ ኣለዋ። ንሱ እውን ኣብ ዮሃንስ ቃና ዘገሊላ ዝተረኣየ ወይኒ እምበር የብሎምን ዝበለት ናይ ኣዴና ናይ ቅድስቲ ድንግል ማርያም ስራሕ እዚ ናይ ኣማላድነት እዩ። ናይ ኢየሱስ ክርስቶስ ስራሕ ድማ ነቲ ዝመፀ ማይ ናብ ዝመቀረ ወይኒ ምቕያር እዩ። ስለዚ ንሱ ዝበለኩም ዘበለ ስምዑ ዝበለት እያ። ነምልኻ የለና። ኣማላድነት ምሕታት ማለት ድማ ጸሎት ደገፍ ኢና ንሓትት ዘሎና እምበር ምምላኽ ኣይኮነን። ስለዚ ኣብ መንጎ ጸሎትን ኣምልኾን እቶም ምእመናን ፈሊኹም ንክትርድእዎ በዚ ኣጋጣሚ ሓደራ ክብል ስለ ዝደለኹ እየ። ጸሎት ኢና ንሓትት ዘሎና። እታ ኣብታ ናይ መወዳእታ ናይ ኣዴና ጸሎት ድሕር ኣብ ሰማይ ትነብር ኣቦና እውን ካብ ዝተፈተወ ወድኺ ኢየሱስ ክርስቶስ ምእንታና ጸሊኺ ምሕረት ለምንልና ኢና ንብላ ዘለና፣ ሓጢኣትና ምእንቲ ክሓድገልና። ስለዚ ካብ ዝተፈተወ ወድኺ ኢየሱስ ክርስቶስ ናይ ኣማላድነት ድማ እቲ ዝለዓለ ቦታ ኣለዋ። ልዕሊ ኩሎም ቅዱሳን ድማ ክብሪ ዘለዋ። ንምንታይ? ነቲ ሰማይ ዝዝፋኑ ምድሪ ድማ መርገፂ እግሩ ዝተባህለ ክትፀውር ዝኸኣለት፣ ነቲ ዓብዪ መለኮታዊ ስራሕ ኣምላኽ ድማ ብእግዚኣብሔር ዝተመረፀት ቅድስቲ ኣደ እያ። ስለዚ ናይ ኣማላድነት ቦታ ከም ዘላ ምፍላጥ ሓገዝ ኢና ንሓትት ዘሎና። ነባቴ ከይድኩም ጸሎት ግበሩለይ ክትብልዎም ከለኹም ጸሎት ኢኹም ትሓቱ ዘለኹም ናይ ኣማላድነት። ናብ ካህን መጺኹም፣ ናብ ቀሺ መጺኹም ክትሓቱ ከለኹም ከምኡ ኢኹም ትብሉ ዘለኹም። እቶም ከኒሻ ኣሕዋትና ድማ ናብቲ ፓስተር ከይዶም ጸልየለይ ፓስተር እንተኢሎሞ እጽልየሎም እዩ ዘሎ ናይ ኣማላድነት ጉዳይ። ስለዚ ነቶም ብቐጥታ ኣብ ካቶሊክን ኣብ ኦርቶዶክስን ብቐጥታ ናብ ኢየሱስ ክርስቶስ ኣይትጽልዩን ኢኹም ዘለኹም ዝብል ኣካል እንተሎ፣ እቶም ኣሕዋትና ከኒሻ እውን እኮ ነቲ ፓስተር ጸልየልና እንተኢሎሞ ብቐጥታ ይጽልዩ የለውን። ስለዚ እቲ ምድግጋፍ ናይ ጸሎት ናይ ፍቓድ ኣምላኽ እዩ። ንሓድሕድኩም ጸልዩ እኮ እዩ ዝብል እቲ ቅዱስ ጽሑፍ። እዚ ፍቓድ ኣምላኽ እዩ። ናብ ፓስተሮም ምኻዶም ኣይኮንኩን ኣነ ዝነቅፍ ዘለኹ፣ ግን ንረዳእ እዩ ኩሉና። እቶም ከኒሻ፣ እቶም ፕሮቴስታንት ንረዳእ፣ እቶም ካቶሊክ ንረዳእ፣ እቶም ኦርቶዶክስ እውን ንረዳእ። ስለዚ እንድሕር ነባቴን ንቀሽን ንፓስተርን ጸሎት ዝሓተተ ሰብ ተልዩ ብቐጥታ ኣይጽልን እዩ ዘሎ ማለት እዩ። ስለዚ ብቐጥታ ትበሃል ባዕልኻ ንኢየሱስ ክርስቶስ ምርካብ እያ። ስለዚ ኩሉና እቲ ናይ ኣማላድነት ንገብሮ ኣለና ማለት እዩ። ብህይወት ስለ ዘየለው ዝብል ካልኣይ ኣርእስቲ እዩ ዝመጽእ። መጀመርታ ግን እዚኣ እንድሕር ተሰማሚዕናላ ናብታ ካልኣይ ኣርእስቲ እውን ተረድእዋ። ስለዚ እታ ካልኣይቲ ብህይወት ናይ ኣብ ዘየለው እያ ትመጽእ ዘላ። ነዚኣ ድማ ኣብ ማቴዎስ ዘሎ ምዕራፍ 17 ደብረ ታቦር ተባሂሉ ብባህሊ ናይ ምድረ ኣግኣዚት ንጽውዖ። ምዕራፍ 17 ማቴዎስ ዘሎ ኢየሱስ ክርስቶስ ናብ ደብረ ዘይቲ ምስ ተደየቦም ነቶም ሰለስተ ናይ ምስጢር ሃዋርያት ዮሃንስን ያዕቆብን ጴጥሮስን ኣደየቦም እያ ትብል። ኣብኡ ብህይወት ዘይነበሩ ክልተ መጺኦም። ኤልያስን ሄኖግን እንተዝመጹ፣ እዋ ክልቲኦም ዘይሞቱ ተመንጢሎም ዝኸዱ እዮም ምበልና ነርና። ነገር ግን እግዚኣብሔር ነቲ ኣብ ካልኣይ መጽሓፈ ነገሥት ምዕራፍ 2 ንሰማያት ዝኸደ ንኤልያስ ኣምጺዎ። እቲ ካልኣይ ግን ኣቦና ሙሴ እዩ መጺኡ። ኦሪት ዘዳግም 34 ዘሎ ኣቦና ሙሴ ድማ ዓሪፉ እዩ። ከም ዝሞተ እዩ ቃል ኣምላኽ ተጻሒፉ ዘሎ። መልእኽቲ ይሁዳ እውን ኣላ ኣብ ሓዱሽ ኪዳን ሓንቲ እያ እታ ምዕራፍ። ቅዱስ ሚካኤል ምስ ዲያብሎስ ብምኽንያት ሬሳ ሙሴ ተኸራኸረ እዩ ዝብሎ። ብጸርፊ ክኹንኖ ስለ ዘይደፈረ ድማ እቲ መልኣኽ እግዚኣብሔር ይግናሕኻ በሎ እያ ትብል። ስለምንታይ? እስራኤላውያን ካብ ብዙሕ ምፍታው ነቦና ሙሴ ከምልኽዎ ይደልዩ ስለ ዝነበሩ፣ እግዚኣብሔር ድማ ነቲ ሓያልን ወይ ድማ ዓቢ መልኣኽ ሊቀ መላእክቲ ቅዱስ ሚካኤል ሰዲዱ ካብ ኣምልኾ ጣዖት ኣውፂእዎም እዩ፣ ሰዊርዎ እዩ። ስጋ ሕጂ እውን መቓብሩ ኣይተረኸበን ከም ዝተባህለ ከምኡ ኮይኑ ተሪፉ ኣሎ። ስለዚ ኣቦና ሙሴ ካብ ዝሞቱ እዩ ሰባት ይመፅኡ። እግዚኣብሔር ንሕና ምስ ዝሞቱ ንዘራረብ ተሊና ኢየሱስ ክርስቶስ ኣብ ደብረ ታቦር ዝገብሮ ዝነበረ እዩ። ነፍሲ ትመውትን እያ፣ ህያው እያ። ኣብ ራእይ ዮሃንስ ዘሎ ምዕራፍ 6 ፍቕዲ 9 ዝብልዎ ዘለዉ እቶም ዝሓለፉ ነፍሳት፣ ዝዓረፋ ነፍሳት ኣብቲ መሰውኢ ኮይነን ስጋ መዓስ ኢኻ ሕነ ደምና ዘይትፈዲ ዝብላ ዝነበራ ነፍሳት ኣብ ጸሎት እየን ዘለዋ። ስለዚ ቤተ ክርስቲያን ኣማላድነት ክትብል ከላ ኣብ ጸሎት እምበር ኣብ ኣምልኾት የላን። ንስጥሮስ ግን ምኽንያት ስለ ዝደለየ ንማርያም ከምልኽዋ ጀሚሮም ስለ ዘለዉ ወላዲት ኣምላኽ ኣይኮነትን ናብ ምባል ናብዚ ገጹ እዩ ደፊእዎ ዝኸደ። ስለዚ እምነትና ክንፈልጥ ኣሎና፣ ሃይማኖትና ክንፈልጥ ኣሎና፣ መጽሓፍ ቅዱስና ክነንብቦ ክንክእል ኣሎና። ዘሎ ናይዚ ዓለም እዚ ገልጠምጠም ድማ ክንርድኦ ክንክእል ኣሎና። ኢየሱስ ክርስቶስ ናብቲ ሃዋርያዊ ቤተ ክርስቲያን መጺኡ ንኢየሱስ ክርስቶስ ስኢነዮ ዝብል እንተልዩ ምናልባት ኣእምሮናን ልብናን ተደፊኑ እንተዘይሃሉ ንኢየሱስ ክርስቶስ ክንስእኖ ኣይንኽእልን ኢና። ማርያም መግደላዊት እኮ ንኢየሱስ ክርስቶስ ኣብቲ ቤት ዓማጺ ወይ ድማ ለምጻም ዝነበረ ስምዖን ዝተባህለ ኣብ ማቴዎስ 26 ዘሎ ኣብኡ እያ ረኺባቶ። ኣብኡ ረኺባቶ። ንኣምላኽ ክንስእኖ ኣይንኽእል ኢና። ንኢየሱስ ክርስቶስ ክንስእኖ ኣይንኽእል ኢና። ነቲ በረኸት እንተደሊናዮ እውን ነቲ በረኸት ክንስእኖ ኣይንኽእልን ኢና። ስለዚ ኣረዳድኣና ክነመሓይሽ ኣሎና። ትዕግስቲ ክንገብር ኣሎና። ከነንብቦ ከለና ብኣስተንትኖ ክንገብሮ ኣሎና። ምርዳእ ኣብ ዝኣብየና ድማ ክንሓትት ኣሎና። ስለዚ ቅድሚቲ ነቲ ዝኣመንካሉ እምንቶ ገዲፍካዮ ምኻድ ምምርማር እዩ ክመጽእ ዘለዎ። ክንምርምር ኣሎና፣ ክንሓትት ኣሎና፣ ክንጽሊ ኣሎና። ነቲ ክርስትና ድማ በቲ ቅኑዕ መገዲ ክንርድኦ ክንፍትን ኣሎና። ስለዚ ኣብ ልዕሊ ኣዴና ማርያም ሓንሳብ ኣምልኾ ዝበሃል ሃዋርያዊት ቤተ ክርስቲያን ኣብ ኣምልኾ ኣነ ርእያ ኣይፈልጥን እየ። ኣብ ጽሑፋትና እውን ኣምልኾ ዝብል ኣብ ናይ ክልቲኤን ኣብያተ ክርስቲያናት የለን። ኣብ ኣማላድነት ግን ፍሉይ ቦታ ኣለዋ። ኣደ ጎይታ እያ፣ ኣደ ኢየሱስ ክርስቶስ እያ፣ ኣደ ኣምላኽ እያ፣ እምንትን ርሕርሕትን ኣማላዲትና እያ። ጸሎታን ረድኤታን በረኸታን ድማ ምስ ኩልና ህዝበ ክርስቲያን ይኹን ይብል። ስለቲ ዝነበረኒ ግዜ ኣዝየ ንክልቴኹም የሕዋት የመስግን። ንኩልኩም ሰማዕትና ድማ እግዚኣብሔር ምግላጽ ይህበኩም። ናብ ዝመጽእ ዘሎ ረቡዕ ድማ ብሰላም ሓሊፍና ክንራኸብ ፍቓድ እቲ ኩሉ ዝኽእል እግዚኣብሔር ኣምላኽና ይኹን ይብል። ኣብዚኣ ጠጠው ከብላ ኣነ ብድጋሚ የቐንየለይ። ዋው፣ እግዚኣብሔር ይመስገን። ብሓቂ ኦልሞስት ዳርጋ 2 ሰዓት ጌርና ኦልሞስት፣ ግን ፍርቂ ሰዓት ከማን ዝገበረ ኮይኑ ኣይመሰለንን ንዓይ። እግዚኣብሔር ይባረክኩም። ብሓቂ ናይ ብሓቂ ሰናይ ዝኾነ ንኩልና እውን ኣውፅኣቶ ኣላ ንኢሳያስ ሓውና። ኣውፅኣቶ ኣላ። ገለ ፍላሽ ትገብር ፀኒሓ መስለኒ ነታ እያ ካሜራ። ብዝኾነ ናይ ብሓቂ ሰናይ ዝኾነ ደስ ዝብል ትምህርቲ፣ ኣምላኽ ይባረኩም። ኩሉ ክብሪ ንዕኡ ይኹን። ብሓቂ እቲ ግልፀት ካብኡ እዩ። ንሕና ዘምፃናዮ ወይ ከዓ ንስኹም ዘምፃኹሞ ኣይኮነን፣ ግን እግዚኣብሔር ኩሉ ግዜ መሳርሒ ሰላም ክገብረካ ከሎ ከምዚ ገይሩ እዩ ዝጥቀመልካ። ኣምላኽ ይባረኩም። ኣብዚ ናይ ሎሚ ዘሎ ከዓ ወላ ሓንቲ ኣነ ከበላሽዮ እንተዘይኮነ ወላ ሓደ ዝውስኸሉን ዝንክየሉን የብለይን። ኣብኡ ከለዉ ንኩሎም እዚኦም ተኸታተልቲ ተዓዘብቲ ግን ሓደ ክልተ መልእኽቲ ከመሓላልፍ። ብመጀመርያ እዚ ንከታተሎ ዘለና ሲ ካብ መጀመርያ ምናልባት እንድሕር ደኣ ተኸታቲልኩሞ፣ እንታይ ኢልና ክንብገስ ከለና ካብ በቃ ሲ ካብ መሰረት ንጀምሮ። ጃምፕ ጌርካ ኦርቶዶክስ ከምዚኦም ዝገብሩ፣ ካቶሊክ ከምዚኦም ዘይኮነ ሲ ጀስት ካብ ስክራች ካብቲ መጀመርያ ንጀምሮ እሞኒ ኣበይ ኣበይ ክንበፅሕ ኢና፣ ኣበይ ኸኒ ዝፈላለየና፣ ኣበይ ኸ ብሓደ ንኸይድ፣ ብሓበይና ኸ ዝብል ሲ ብምሉኡ ክንበፅሖ ኢና። ግን ክነስተውዕል ኣለና ኢልና ጀሚርና ነርና ዝሓለፈ ሰሙን። ስቲል እውን ከምኡ ኢና ንገብሮ ዘለና ኣሕዋተይ። ምክንያቱ ኣብቲ ዝሓለፈ ወላ ሕጂ እውን እንተተምሃርና ከለና ሲ ሕቶ ኣለኒ ገለ ኢልኩም ብዙሕ ክትፅሕፉ ፀኒሕኩም ኣብዚ ኮመንት። ግን እንታይ ክብለኩም ደልየ መሲልኩም፣ እቲ ሕቶ መልስን ክንገብር ኢና ኣብቲ ሳልሳይ ወይ ከዓ ራብዓይ ክፋል ምስ በፃሕና ናይ ሕቶ መልስን ግዜ ክህልወና እዩ። ሕጂ ግን ክነዋህልል ዘለና ካብ መጀመርያ ግን ክንሰምዖ ኣለና ደጊምና። ናብታ ሕቶ ኣብ ርእስና ዘላ ዘይኮነት እንድሕር ደኣ ካብ መጀመርያ ቀስ ኢልና ሰሚዕናዮ እቲ መልሲ ክፀንሓና እዩ። ዘይበርሃልና እንድሕር ደኣ ኣልዩ እውን ቀሪብናዮ እንድሕር መፂና ክምለሰልና እዩ። ነዚኣ ክብለኩም ደሊ። ድሓር እቲ ቪድዮ ከዓ ምናልባት ሰዓትን ፈረቓን ይኸውን እንድሕር ደኣ ኣልዩ ኮይኑ ጃምፕ ጌርካ ናብቲ እንታይ ኢሉ ኢልካ እንድሕር ደኣ ኣሕሊፍካዮ ኣይትመሃርን ኢኻ፣ ኣይትፈልጥን ኢኻ። በቃ ንስኻ ናብታ ክትሓታ ዘለኻ ኢኻ ትጎይ። ሕጅስ ብዝተኻእለ መጠን ህድእ ኢልና ንስማዓዮ። ኣብቲ ሕቶን መልስን ዘለዎ ከዓኒ ሕቶን መልስን ክትሓቱን ክንምልሱን እውን ግዜ ክንበኩም ኢና። ነዚኣ ክብለኩም ደሊ፣ ኣብዚ ክንፃረፍ፣ ንሕና ነቲ ሓደ ክንሓሚ፣ እቲ ሓደ ነቲ ሓደ፣ ከምኡ ይኮነን። ክንፈልጥ ጥራይ። ከምዛ መጀመርያ ዝበልናያ ክንፈልጥን ክንፋለጥን በቃ። ተኸባቢርና እውን ክንከይድ እዩ እቲ ዕላማ እሞኒ ንሕና ክንፈልጥ ክርዳኣና። ኣበይ ዘራኽበና፣ ኣበይ ዝተፈላለየና፣ ኣብኡ እዩ ዘሎ እቲ መንገድና፣ እቲ ጉዕዞና እሞኒ ብሓቂ ኩልኻትኩም እቲ ትከታተሉ ዘለኹም ቀስ ኢልና ንስማዓዮ። ሰናይ ዝኾነ ሓሳብኩም ግለጹ። እንታይ ይበሃል ምስላ ኣሎ ናይ ኣቦታትና ሲ፣ ሕማቕ ዘረባስ ጎደፋ ክደን ይብሉ ነይሮም ኣቦታትና። ሕማቕ ዘረባ ወላ ሓንቲ ነገር ኣይጠቅምን እዩ። ጸሪፍካኒ ወላ ሓንቲ ኣይጠቅምን እዩ። ግን ዝብላዕ ዝኾነ ዘዕብየና ከምዚ፣ ንኹላትና፣ ዝዕቢ ናይቲ ብሓቂ ሰናይ ዝኾነ ክህቡና ጸንሑ ንዕኡ ንረኣዮ እሞኒ ድሓር ኣበይ ክንበጽሕ ኢና ከዓ ክመርሓና እዩ። እዚ ክብለኩም ደሊ፣ ምናልባት ዝኾነ ሕቶ ርእይቶ እንድሕር ዳሊኩም፣ ቴሌፎነይ ምናልባት ኣብዚ ፖስት ገብረልኩም እየ፣ እቶም ዘይብልኩም፣ ክሰዱለይ ትኽእሉ ኢኹም። ኤኒታይም ኣብ ዘለኹሞ ግዜ፣ ክትሓቱ ክወሃበኩም እዩ ዕድል ማለት እዩ። ግን ኣብቲ ትምህርቲ ከሎ ገሌኹም ሊንክ ስደደልና ገለ ክትብሉ ጸኒሕኹም ብዙሓት ከማን እኳ ናይ ዙም ሊንክ ስደደልና። እዚ ሕጂ፣ ናይ ዙም ሊንክ ዘይኮነ፣ ኣብ ካልእ ስለ ዘለና ኣብቲ መዓልቱ ግን ኩሉ ክንበኩም ኢና። ግን ነቲ ሕቶኹም ቀሪብኩሞ ክትጸንሑ፣ ሓደራ ክብለኩም እደሊ። ስለ ዝነበረና ግዜ ብሓቂ ንእግዚኣብሔር ነመስግኖ። ደጊመ ንክቡራት ኣሕዋተይ፣ ዲያቆን በረኸት ከምኡ እውን ዲያቆን ዮሃንስ ብሓቂ ብልቢ፣ ብልቢ የመስግነኩም። ኣምላኽ መመሊሱ ኣእምሮኹም የስፍሓዮ። ንህዝብና ከዓ ንበረኸት ከም ዝገብሩ፣ ከም ትኾኑ ይግበርኩም ክብለክ ደሊ። ስለ ዝነበረና ብሓቂ ክብሪ ንእግዚኣብሔር ይኹን። ዝበሃል እንድሕር ዳሊ ኮይኑ፣ ዕድል ክህበኩም እየ። ቅድሚ ጸሎት ምዕጻውና፣ I think፣ እንታይ ዝበሃላ ዝላለያ መጽሓፍቲ ኣለዋ መስለኒ፣ ረሲዕካየን ከይትኸውን በሬ ሓወይ። እተን መጽሓፍቲ፣ ኣላሊኻ ካብኡ መዕጸዊ ጸሎት ናባኻ እያ በሬ፣ ከምታ ናይ ብቐዳማይ ጌርካ በረኸት ሓወይ መዕጸዊ ትገብረልና ማለት እዩ። ግን ዝተረፈ ዝበሃል ሓሳብ እንድሕር ዳልዩ፣ ቅድሚ ምዕጻውና ማለት እዩ ክህበኩም ንዓኹም። ጽቡቕ፣ ጽቡቕ፣ ጽቡቕ። ብጣዕሚ ደስ ዝብል። ምናልባት፣ ክትሕግዝ ትኽእል ኢለ ዝሓስባ ሓንቲ ሰንተንስ ኣላ። ከምዚ ዲያቆን ዮሃንስ ዝሓልሞን ዝብህጎን ማለት እዩ፣ ባህገይን ሕልመይን ምዃኑ እውን፣ ከስምረሉ ደሊ። እሱ ከዓ እንታይ እዩ? ንሓድነት ጥራሕ ዘይኮነሲ ናብ ሓደነት ገጽና፣ ኖት ንሓድነት፣ ኖት ንሓድነት ጥራሕ፣ ሓድነትና ክነደሊ ጥራሕ ዘይኮነስ ሓደ ኮይንና ክንከይድ እቲ ባህጊ። ስለዚ ሓድነትን ሓደነትን እሞ ፈላልይዎን። ስለዚ ናብ ሓደነት ክንመጽእ እቲ ባህግን እቲ ድልየትን ማለት እዩ። እግዚኣብሔር ከዓ እቲ ዝፈላሊ መንፈስ ኣርሒቑ ኣብ ክርስቶስ፣ ናብቲ ርእሲ ዝኾነ ክርስቶስ ክጽውዓና ቅዱስ ፈቃዱ ይኹን። ከምዚ እናበልኩ ምናልባት ንብዙሓት በፂሓትኩም ክትከውን ትኽእል ኢለ ዝግምታ፣ ብክቡር፣ ሊቀ ዲያቆናት ዮሃንስ ኤዲትድ ዝኾነት ዝተፃሕፈት መፅሓፍ ማለት እዩ። ጉዕዞ ህይወት ጉዕዞ እያ እትብል ጳጳስ ዲበ ኩሉ ናይ ብፁዕ ኣቡነ መቃርዮስ ታሪክ ህይወት ዝሓዘት ኣዝያ፣ ኣዝያ ብልፅቲ መፅሓፍ ገዚእኩም ክትጥቀሙላ ተስፋ ገብር። መቸም ዘይበፅሓትኩም እንተኮይና ንዲያቆን ዮሃንስ ክትውከስዎ ትኽእሉ ኢኹም ማለት እዩ። ኣብ ብዙሕ ከባቢታት ከይዱ ኣላልይዋን ኣፋሊጥዋን እዩ። ዘይበፅሓትኩም እንተ ኣልያ ኮይና ግን፣ ሓደራ ብለኩም ማለት እዩ። ምስኣ ድሕሪኣ ቅድሚኣ ዝተፃሕፈት The Book of Prayers ንደቅና ክትጠቅም ትኽእል ማለት እዩ። ብእንግሊሽን ብትግርኛን ኩሉ ዓይነት ጸሎታት ማለት እዩ። ጠርኒፉ ቀሪቡልና ኣሎ። The Book of Prayers ናይ ኩሉ ጸሎታት ዝሓዘት ማለት እዩ። ብእንግሊሽ ጥራሕ ከይመስለኩም፣ ብእንግሊሽ ኣለዋ። እቲ ፍርቂ ከዓ ናብ ትግርኛ ገምጢሉ ብትግርኛ ኣለዋ ማለት እዩ። ሕጂ ክረኽባ ዘይከኣልኩ ካብ ከብሐይ ግን ምስጢረ ምስጢራት እትብል መጽሓፍ እውን ዲያቆን ዮሃንስ ከም ዘላ ፈሊጠ ኣለኹ። ስለዚ ንሳ እውን ክረኽብዋ ዝኽእሉ እንተ ደኣ ኮይኖም ናብ ህዝቢ ከላልያ ደስ ምበለኒ። ስለዚ እዘን ሰለስተ መጽሓፍቲ እዚኣተን ካብ ክቡር ዲያቆን ዮሃንስ ካብ ማንቸስተር ብቴሌፎን ይኹን ወላ ብመሰንጀር ብዝኾነ ይኹን ሓቲትኩም ክትረኽቦን እሞ ከዓ ክትጥቀሙለን ንበረኸት ክኾናኹም ከዓ ተስፋ ገብር ማለት እዩ። እዚአን ናይ ናተይ መልእኽቲ። ሕጂ ግን እንድሕር ደኣ ዝተረፈ ዝወዳእናይ ነገር ኮይኑ ናብ ጸሎት ክንሰጋገር ማለት እዩ። ምናልባት ናባኻ ገርፈ ኤሱ። ያ፣ ታንክ ዩ በሬ ሓወይ፣ እግዚኣብሔር ይባርካ። እግዚኣብሔር መመሊሱ ዕዚዙ ይባርካ። ምናልባት ዲያቆን ዮሃንስ ዝኾነ ዝበሃል እንድሕር ደኣ ኣልዩ ቅድሚ ምዕጻውና። በቃ፣ ታንክ ዩ። ኣነ ኣብ ዝሓለፈ ወዲኤ፣ ምክንያቱ ኣነ ዘይሓሰብክዎ እንኳ ዲያቆን በረኸት ዘን መፅሓፍቲ ኣላልይወን ኣሎ። ስለዚ እግዚኣብሔር ባርኩም። ንኩላትና ድማ ፅቡቅ ምሸት ክኾነልና፣ ናይ በረኸት ግዜ ክኾነልና ምንየተይ እንዳገለፅኩ እሞ የቐንየለይ። ኣሜን። ታንክ ዩ፣ ታንክ ዩ። ጎይታ ይባርካ። መሊስና መመሊሱ ኣምላኽ ሓይልን ጸጋን ይሃብካ ዲያቆን። በቃ ናብ መዕፀዊ ጸሎት ክንከይድ ኢና። ብድጋመ ግን ኩልኻትኩም እዞም ትከታተሉ ዘለኹም ክሳብ 450 ዝኸውን ኣምሲና ሎሚ። ነቲ ናይቲ ዩቱብ ንከታተሎ ዘለና እንድሕሪ ኩላህና ላይክ ጌርናዮ ናብ ብዙሓት ሰባት ይበጽሕ እዩ። ብዙሓት ሰባት ከዓ ይባረኹሉ እዮም። ዝሓለፈ ሰሙን ከምኡ ስለ ዝገበርኩሞ እዚ ማዕረ ክንደይ ጠቃሚ ከም ዝኾነ ስለ ትሪኦ ልዕሊ 15,000 ዝኸውን ሰብ ርእይዎ። ልዕሊ 100 ዝኸውን ሃናፂ ዝኾነ ኮመንት እውን ይህቡ እዩ እሞ ብሓቂ ንስኻትኩም እውን ሎሚ ከምቲ ዝሓለፈ ናብ ኩሉ ክባፃሕ ኩሉ ሲ ክፈልጥ ኣለዎ። በቃ እዚ ናይ እምነትና ሲ ጀማሪ ስለ ዝኾነ ኩሉ ክፈልጦ ኩልኻትኩም ክትሰርሑን በዚ እውን ክትሓጋገዙን ደጊመ ከዘኻኽረኩም እደሊ። እግዚኣብሔር ስለ ኩሉ ዝተመስገነ ይኹን። እሞ በሬ ሓወይ መዕፀዊ ጸሎት ናባኻ እያ። እግዚኣብሔር ይሃበለይ የሱ፣ ከምኡ እውን ክቡር ዲያቆን ዮሃንስ ኣዝየ የመስግን። ክብሪ ኩሉ ንእግዚኣብሔር ኣብ፣ ንእግዚኣብሔር ወልድ፣ ንእግዚኣብሔር መንፈስ ቅዱስ ይኹን። እምበኣርከስ እቲ ብሰላም ዘውዓለና እግዚኣብሔር ኣምላኽ ብሰላም ዘምሰየና ብሰላም ከዓ ክሕድረና ኩልና ናብ ናይ ጸሎት ሓሳብ ክንቀርብ እሞ ተሳተፍቲ ናይ ጸሎት እዚ ክንከውን ዕድም ኣለኹ። ጎይታየ፣ ከምቲ መዓልተይ ዝተረከብካዮ ለይተይ እውን ተረከቦ እብል ኣለኹ። ሰላም ኣብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከለክሙ ኣሃው። እግዚኦ መሃረነ ክርስቶስ። እግዚኦ መሃረነ ክርስቶስ። እግዚኦ መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ሰአሊ ለነ ማርያም ለለሰዓቱ ተግባረ እደዊሁ ለወልድኪ ኢንጥፋእ በከንቱ። ኩሎ መዓልተ ወኩሎ ሌሊተ ብዙኃ ኃጢአተ ዘገበርነ በእንተ ማርያም እምከ ስረይ ለነ። እግዚኦ አዕርፍ ነፍሳተ አግብርቲከ ወአእማቲከ ክርስቶሳውያን። እግዚኣብሔር ኣምላኽ ሰላሙ ኣብ ልዕሊ ኩላትና የፍስስ። ንኩሎም ብሰላም ዝዓረፉ ኣቦታት፣ ኣሕዋት፣ ኣዴታት ኩሎም ከኣ ኣብ መንግስቱ ይቀበለና። ስብሃት ንኣብን ንወልድን ንመንፈስ ቅዱስን ይኹን። ጥንቲ ከም ዝነበረ ሕጂ ከኣ ንወትሩ ንዘለኣለም ዓለም። ኣሜን። ኣሜን። እግዚኣብሔር ይሃበልና። እግዚኣብሔር ይባርካ በሪ ሓወይ፣ ከምኡውን ዲያቆን ዮሃንስ። ዝዋም ዘለዎ ለይቲ ይግበረልና። እቶም ኣብ መዓልቲ ዘለና ከኣ እግዚኣብሔር መዓልትና ይባርኽ። ስለ ኩሉ ብሓቂ ክብሪ ንእግዚኣብሔር ይኹን። ምናልባት ናይ ዲያቆን ዮሃንስ ኢልኩም ስለ ዝጸሓፍኩም እየ ቴሌፎኑ ገዲፈልኩም ዘለኹ። ዝኾነ መልእኽቲ እንተልይኩም በዚኣ ክትረኽብዎ ትኽእሉ ኢኹም ንዲያቆን ዮሃንስ ማለት እዩ። እሞ ብሩኽ ለይቲ፣ ዝመጽእ ዘሎ ረቡዕ የራኽበና ምስ በዓል ዲያቆን፣ ንሕና ኸኣ ሶኒ የራኽበና ማለት እዩ። እግዚኣብሔር ስለ ኩሉ ዝተመስገነ ይኹን። ኣሜን። ከመይ ኢለ ክኽእሎ ህይወት ንበይነይ ክኸብደኒ እዩ። ከመይ ኢለ ክወጾ ጉዕዞ ብባዕለይ ከረብርበኒ እዩ። ኣነ ምስ ድኹም ዓቕመይ እሞ ኸኣ በይነይ ኣይከውንን እዩ። ዘይብኣኻ ኣይከውንን እዩ ኣምላኸይ። ምሳይ ኩን፣ ምሳይ ኩን፣ ሰላመይ ዋሕዙ ክቕጽል፣ ኣብ ጥቓይ ኩን፣ ኣብ ጎነይ ኩን፣ ማዕዶይ ውሑስ ክኸውን። ሰብ ዝንዶ ኣይኮነን ዝነኣድ፣ ንስኻ ትንዶ እዩ ተፈቲኑ ዝወጽእ። ስለዚ ብምልኣት ኣባይ ኣቲኻ ስራሕ፣ ቅድመይ እናሰገርካ ምራሕ። ኣምላኸይ ምራሕ፣ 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 ምራሕ። ንስኻ ምራሕ። ፈልጦ ናብራይ ብቐትሩ ከሎ ከም ዝጽልምቶ፣ ፈልጦ ሓይለይ ከይሰኮመ ከም ዝሕለሎ። ኣነ እዚ ሰዓመይ ነብር በይነይ ኣይጥዕመንን እዩ፣ ዘይብኣኻ ኣይጥዕመንን እዩ ኣምላኽ። ምሳይ ኩን፣ ምሳይ ኩን፣ ሰላመይ ዋሕዙ ክቕጽል፣ ኣብ ጥቓይ ኩን፣ ኣብ ጎነይ ኩን፣ ማዕዶይ ውሑስ ክኸውን። ሰብ ዝንዶ ኣይኮነን ዝነኣድ፣ ንስኻ ትንዶ እዩ ተፈቲኑ ዝወጽእ። ስለዚ ብምልኣት ኣባይ ኣቲኻ ስራሕ፣ ቅድመይ እናሰገርካ ምራሕ። ኣምላኸይ ምራሕ። ኣታ